مسترها كفلا للتعلم كله من قال تعلم قلبتك كاسني تحسب تتحلم للتعلم كله من قال تعلم اقل عكاسني تحسب تتحلم واللي قبيل من كابز حد تتعشم يتتهكي حقايلك بقوى كرم وبلهبته لفاش كافي وحبا تصور ودك الجلاب عباير تريا اساد حفن لكم سلماي ستيا ابايكا وبعلق بلا الدليا تصور ودك الجلاب عباير تريا اساد حفن لكم سلماي ستيا ابايكا وبعلق بلا الدليا تاريخنا حروتي كون وقرر لأمورودي مقطنهم كمثل أولادي سرر لا يمن جبر أجلاكي عبي ونموش لتبادر من الحلمو زي ما حلمهم يتفسر شنو بحفن اللي تقلوم بأسر ريتريا رشاماتا اتقلبنا لتلم حادق واسر فارس انت وفارس عود التطاقم تاريخ بدير حلفا بحبنو ويومتي انت كامت عنو فارس انت وفارس عود التطاقم تاريخ بدير حلفا بحبنو ويومتي انت كامت عنو سلام تخاتلتنا إذا channel كما تخونوا تبقوا تكونوا ناي وتر تمنيتان بحقناني ولومون كم وتر أقداسن وأنا وأنت حسوتات حزنا لكم متسينا لنا سامودا تنايز مدام سانا كسونه بخبر نقدم لايك مقبار شير مقبار يتغمن حسابكم اندما بهاناز من قد قدفو كم وترون هذا channel دقفو ممبر سكونو كل جزيت هذا channel تحجزوا دما يغني لنا بزوج عرينا نقبر نعاهم زمتن جزيهم سيف كقبر زغل أقد دست تحسوا زبالنا يمكن قربنا نفتن أتومنعو تحجزوا زلهم بكل من قد دما لايك مقبار ونعباي حجزيا قبل بينا أنا مسكنكم نايلومي أقد داسي زينا يكهون كم وترو مغنياتو أبقداسي مدرخنا هيوت سلازلنا بزح مجنان وزليه كونن بزح نجمر let's go. Trump has just posted on Truth Social. He says all US ships, aircraft and military personnel with additional ammunition, weaponry and anything else that is appropriate and necessary for the lethal prosecution and destruction of an already substantially degraded enemy will remain in place in and around Iran until such time as the real agreement is reached and is fully complied with. If for any reason it is not, which is highly unlikely, then the shoot-in starts bigger and better and stronger than anyone has ever seen. Okay, انتهينا نسمع زلنا أمونغو إسرائيل أمونغو أمريكان إيران تقبر زلو كنتات ولا كنا سلام جزء كهدو زمسل أكايدا كجبرون تفتنو انتو خوني أمونغو زوم كلتيوم هاجر محجون سلام كجاتم يخل نيريو أمونغو حدا حيللو نتي أمونغو تن هاجرات كجاتم زدل سلام كفرس زدل حيلي نسدما نتنياهو يبلوه الجون انتو خوني كم زتري وصناكم كبيت خوني متن قطانا دونالد ترامب نيران أي كابجيجوي تمهرن كسب حجاب فخراي تشمي مزلو كدم سسكم يزبل زلو أسوارنا تدالي زلو وتهدروا عقمناتنا دما ريدو قيني بيكم زلو نحنا ندلو يزلنا نحنا زبلناكم تغيركم إسرائيل لبنانوس كدب دباسقيلكم تديريهم مقراصنا يتغسيلكم تديت مزراب تقريفكم مو حراي تدير لكن كاب نابتو كينات كملاسينا يزبهال أمريكا ويان طيب للو إذا سبزنا بلبو تمليسو إسرائيل نتنياهو قدف كبلومو نابت مقراص تغسي تمليسهم أمنا السلام من قدك خودي أخلاقات تكويناتي بلون السجن إسرائيل زبل ومبر نا أمريكا زدلخ قبر كم زيد اللي محيلو زلو يزي سبزي سلازين 40 شو من تنسعتات يلو فراريو نهاجر ملو نسيفيلايزيشن ملو كتفيه يلو تحريو بعلو تنبركيهم إيران مقراص تغسي قبر يلو نتاز عف ناي باكستان منيستر قدات وصاي أمونغو كلتيوم شمجيلو مقراص ناي تغسي كم زقبر زقبرا أمريكا بعلم صعيفهم زهبويو زدما دونالد ترامب أمارا سلازين بروي كم جيرو هجد ما تقمتيلو نشتي مسا تنفس إسرائيلويان كبال عوش لزدلو يبدحر مقارجة نتنياهو دما دايما دايلا صاريخي سلازلو أكند نتنياهو قدف نعنا نبور تملس ناب زناي سلام مسرح تملس زبلو عقم سلازي بلو تملس تاي قبرالو ني إيران كفراره ني إيران
ኢዶም ክጠውን ተዘይላ ኩናት ክመለስ ይብላሎ ወል ኢራናውያን ካድፈሩ ይኮኑን ንስኻት አፈራራህና ሎሚ ትማሊ አፈራራህካና ናይ 48 ሰዓት ኢልካ ክንድ ገላ ጽዋራትካ ክትግትር ከለኻ ሙሉ ኢራን ክድምስሰይ ክትብል ከለኻ ኣየፍራህካና ሎሚ እውን ኣይንፈርሃካኒና ብምባል ሕጂ እውን እንተኾነ ኣብ ጎደናታት ወፂኡ ህዝቢ ኣብ ጎኒ መንግስቱ ጥጠው ከም ዝብልን ንመንግስቱ መበል 40 መዓልቲ ናይቲ ኩናት ኣብ ተረጊፅሉ ዘለውን ነቲ ቅድሚ ኣብ ቀዳማይ መዓልቲ ዝተቐተለ መራሕዮም ሱፕሪም ሊደር ንዑ ናይ ደገፍ ሰላማዊ ሰልፊ ከም ዝገበሩሉን ኢራናውያን ድሕሪት ገጾም ክመለሱ ዝደልዩ ህዝቢ ከም ዘይኮኑን ዶናልድ ትራምፕ ዝበልካ እንተበልካ ተፍርሃና ይኮንካን ዝገበርካ እንተገበርካ ተፍርሃና ይኮንካን ብምባል ህዝቢ ኢራን ኣብ ጎደናታት ወፂኦም ኣለዉ እስራኤልን ነተንያሁን እቲ ህዝቢ አንጻር መንግስቱ ተንስኡ ንመንግስቶም ክግምጥለሎም ነቲ መንግስቲ ክግምጥለሎም ይደልዩ እቲ ህዝቢ ድማ ኣብ ጎኒ መንግስቱ ጠጠው ኢሉ ኣይንህብን ጸጋታትና ክሰርቁ ኣይነፍቅድን ብምባል አንጻሮም ደው ኢሎም ኣለዉ ስለዚ እንታይ ኮይኑሎ ምንጽርጻር ኣብቲ ናይ ዶናልድ ትራምፕ ቤዝ ኣብ ናሓትሕትካ ምብላዕ ኣብ ናሓትሕትካ ተባላዕ ተመናጨት ኮይኑሎ ከም ትሪእዎ ዘለኹም እዚ ኣብ ዝከረይኩም ፀናኩዩ መዓት ምፍራህ ቃላት እዩ ዝፅሕፍ ዘሎ ኢራናውያን ድማ መልሲ ይቦም ኣለዉ ገለ ካብቲ ኢሎሞ ዘለዉ ሚኒስትሪ ምክልኻል ናይ ኢራን እንዲዩ ዝምልስ ዘሎ ቀንዲ ኣበይ ኣላ መሲልኩም ኣብዚ እዚ ሸባዝ ሸሪፍ ናይ ፓኪስታን እዩ ካብቲ ድሌት ናቱ ወፃኢ ከም ዝተገበረ ኣምባሳደር ናይ ፓኪስታን ድሮ ገሊጹ ኣሎ ኣብ ሊባኖስ ምቁራፅ ተኽሲ ክግበር ድሌቶም ከም ዝነበረን ኣብ ሊባኖስ ማለት እዩ እስራኤል ግን ትቕፅሎ ብምህላዋ ዓለም ምሉእ ድማ ይኹንኖም ብምህላው እዚ ጉዳይ እዚ ካብ ንቡር ወፃኢ ብምባል እዮም ዝዛረቡ ዘለዉ ስለዚ ኣሜሪካ ቃላ ክትሕሉ ዘይትኽእል 24 ሰዓት ከማን ነቲ ሕራይ ዝበለቶ ዝተሰማማዓቶ ከተተግብር ዘይትኽእል ሃገር ኮይና ኣላ ኢራናውያን ድማ we're not afraid of you ዝገበርካ ግበር ዝበልካ በል ንሕና ናብ ንኸደ የብልናን ካባኻ ተሰናቢድና እንገብር ንቕይሮ መንገዲ የብልናን ይብልሎም ከም ትሪእዎ ዘለኹም ናይ ሓደ ካብቶም ናይ ክልል ኣየር ናይ ኤሮስፔስ ኮማንደር እዚ ሰብ እዚ ሓደ ካብቶም ናይቲ ሚሳይላትን ድሮናትን ሓላፊ እዩ እንታይ ዝብል ዘሎ should the enemy commit the slightest error it will be met with a response in full power ስለዚ ጌጋታት ፈቲንኩም ትዕቢትኩም በብትዕቢት ተባዒትኩም ከም በሓድሽ ክንምለስ ኢና ክንሃርብ ኢና እንድሕር ኢልኩም well ካባኹም ፈሪሁ መንገዲ ዝቕይር የለን ይብላ ኣሎ we are ready ክንገጥመኩም ኣብታ ዝመፀኹማ ዝኸትኩማ ኣብ ጎንኩም መፂና ክንገጥመኩም ድልዋት ኢና ይብሎም ኣሎ this is very interesting now ንዶናልድ ትራምፕ እታ እንኮ ትስምዖ ሓንቲ ነገር የሳ ድማ ዕዳጋ በሃል Stock shot up, oil prices dropped sharply, and gold moved higher. Within 24 hours, the narrative has now flipped. Conflicting signals around upcoming US-Iran talks, along with Iran's warning of possible retaliation, brought back fears that this ceasefire might just be a pause and not a peace. And when uncertainty returns, so does volatility. Oil prices bounced back sharply. Why? Because of a key choke point, the Strait of Hormuz. Iran closed the crucial waterway hours after announcing to reopen it as a part of the ceasefire. With the US, this caused oil prices to jump. West Texas ከም ትሪእዎ ዘለኹም ዶናልድ ትራምፕ ነቲ ዕዳጋታት ኤክስትሪምሊ ማኒፕሌት ዝገብሮ ዘሎ ንባዕሉ ዝገበን እዩ እዚ ምቁራፅ ተኽሲ ክገብር እየ ከምዚ ክገብር እየ እናበላ ትሩ ሶሻል ዝፅሕፎ ዘሎ ብዙሓት ሰባት ኣብቲ ውሽጡ ዘለዉ ነቲ ሓበሬታ ቅድሚ እቲ ዕዳጋታት ዝፈልጥዎ ዘለዉ ትሬድ እናገበሩ ይህብትምሉ ኣለዉ እንተቲ ተራ ህዝቢ ከማይን ከማኻትኩም ብዙሕ ክሳራ እዩ ዘጋጥሞ ዘሎ ከም ትሪእዎ ዘለኹም ድሮ እቲ ነዳዲ ናብ 92 ናብ 93 ወሪዱ ዝነበረ ምክንያቱ ነዳዲ ካብቲ ቦታ ካብቲ ወሽመጥ ሕርሙዝ ምስ ተኸፈተ ናብ ዕዳጋ ክመፁ እዩ ምስ ተባሃለ ኮንፊደንስ ድሮ ተሰሚዕዎ ዝነበረ እቲ ዋጋ ተመሊሱ ንላዕሊ ገፁ ይድይብ ከም ዘሎን መመሊሱ ክድይብ ምዃኑ ምክንያቱ ኣብ ኢድ ኢራን ስለ ዝኾነ ኢራን ክዓፅወየ እንድሕር ኢላ ዝግበር የለን ስቶክ ማርኬት ድማ ከም ትሪእዎ ኣለኹም ኣብ ኩሎም ኣብ ኮርያ ኣብ ጃፓን ኣብ ካልእ ኣብ ሆንግ ኮንግ እቶም ቀልጢፎም ናብ ዝኽፈቱ ዕዳጋታት ንታሕቲ የንቆልቁሉ ኣለዉ እዚ ድማ ኤግዛክትሊ ኣብ ኤውሮፓን ኣብ ኣሜሪካን ድማ ሪፍሌክትድ ክኸውን እዩ ኣሜሪካ ድሕሬና ፀሓይ ስለ ትበርቆም ኣብ መወዳእታ እቲ ማርኬት ናቶም ዝኽፈት ስለዚ ድሮ እቲ ክሳራታትን ውድቀትን ከጋጥም ጀሚሩ ኣሎ እቲ አንሰርተንቲ ዝበሃል ድማ እቲ ኮሞትሩ ዘይምትእምማን ኣብቲ ዕዳጋታት ሕማም ርእሲ እዩ ነቲ ዕዳጋ ንሱ ድማ እዩ ዘበላሽዎ ስለዚ እቲ ብልሽት ጀሚሩ ኣሎ ካብዚ ናበይ ክቕፅል ይኽእል ትሕቶ ናው እቲ ናበይ ገፅና ክንከይድ ምዃንና ኩሉ ግዜ ንመን ኢኻ ትርኢ ዘለካ ነቶም ደገፍቲ ናይ ዶናልድ ትራምፕ ንሳቶም ድማ መን እዮም ፎክስ ኒውስ እንታይ ይብሉ ኣለዉ እዚ ምቁራፅ ናይ ተኽሲ ዝበሃል ዘሎ ክፈሽል ዲ ኣይፈሽልን ካብኣቶም ኢኻ ትሰምዖ
whiplash after spending, the last 24 hours accusing President Trump of pending war crimes and pretending to care about the horrors of war. Democrats are now accusing President Trump now of chickening out because he's pursuing a negotiated settlement. So if President Trump decimates military targets, which are legitimate war targets, that would be bridges and infrastructure. እንታይ ዝብልዎ ዘለዉ ቅድሚ ዝተወሰነ ሰዓታት ንኢራን ነቲ ሲቪላይዜሽን ናታ ክድምስስ ኢሉ ከሎ ከይድምስስ አንጻሩ ዝኸዱ ዝነበሩ ሕጂ ድማ ናብቲ ሰላም ምስ መፀ ድማ ታኮ ገይሩ ቺክን አውት ተሳዒሩ ይብልዎ ኣለዉ እንታይ ገይሩኩም ሰብኣይ ተፀልልዎ ዘለኹም ዝዓይነቱ ዘረባ ይዝረብ ዘሎ ብዝኾነ ሓደ ነገር በርሂሎም ኣሎ ኣሜሪካ ዶናልድ ትራምፕ ኣብ ኢዱ ከምዘየላ ብኩሉ መንገዲ ናይቲ ኣሜሪካ ዝሰማምዑሉ ነገር ተሎ ብጀካ ዞም ፎክስ ኒውስ ንባዕሎም ንሳቶም ናይ ኣሜሪካ ይኮኑ ናይ እስራኤል እዮም ኢኻ ክትብሎም ትኽእል ኣሜሪካ ፍረስ ዝብል ሽም እዩ ዘለዎ እምበር ናይ እስራኤል ጥራይ ዘገድሶም ስለዚ ከም ትሪእዎ ዘለኹም ዶናልድ ትራምፕ ነቲ ሃገር ባዕሉ ይመርሓ ከምዘየለ እቶም ትማል ናቱ ቀንዲ ደገፍቲ ዝነበሩ ባዕላቶም ነቲ ሓቂ ከውፅዎ ጀሚሮም ኣለዉ መንግስቲ ናትና ብእስራኤል ዝቆፃፀር መንግስቲ እምበር በአሜሪካ ዝቆፃፀር መንግስቲ ኣይኮነን ዘለና እዮም ዝብሉ ዘለዉ I'm gonna give you a little bit of glimpse ኣብቲ ማጋ ወሪድዎ ዘሎ ደረጃ ክንሪኦ እንድሕር ኮይና መጀመርያ let's start with there was this ኣበየለ መሲልኩም let's start with this one just may the heavens fall God will come through for us, but I think we just move forward. And I think it's important for Republican candidates and leaders, and more this is happening with your leadership. People who say, I'm a leftist, we're not with him, everybody to shun tree, he's over because I'm so worried, and all this craziness, and AOC, you valiantly come out and actually half-ass. She says, no, the Democrats we can't vote for Democrats. That's not even an option. Democrats are not an option. So they haven't changed their ways. እዚኦም ክልቲኦም ትሪእዎም ዘለኹም ሓደ ኣሌክስ ጆንስ ዝበሃል ሓደ ካብቶም ዓበይቲ ፀለውቲ ናይ የማናይ ክንፊ ፖለቲከኛ እዩ ኣብ ጎን ዶናልድ ትራምፕ ኮይኑ ዘተባብዖ ዝነበረ ግን ኦልሬዲ ካብ ዶናልድ ትራምፕ ተፋቲሑ ኣሎ እቲ ሓንቲ ድማ ናይ ኮንግረስ ኣባል ናይ ኮንግረስ ዝነበረት ዶናልድ ትራምፕ ድማ ንልዕሊ 6 ዓመት ዝደገፈቶ እያ ናብ ዲሞክራትስ ክንከይድ ኣይኮና ነቲ ሪፐብሊካን ዝበሃል ኢና ክንቅይሮ ኢና ብሉ ኣለዉ እቲ ፀገም ካብ ምንታይ ዝብገስ We have to be realistic about the Republican Party. The Republican Party needs burned to the ground. It's completely controlled. As a matter of fact, much of Congress is controlled by AIPAC. And ዲሞክራት እቲ ኮንግረስ ናይ ኣሜሪካ ተቆፃፂሮሞ ዘለዉ እዮም እቲ ሪፐብሊካን ፓርቲ ዝበሃል ድማ ናይ እስራኤል በቲ ናይ ኤይፓክ ዝበሃል ሎቢ ዝተቆፃፅሮን ዝተኣሰረን እዩ ዝተገዝአ ይብሉ ኣለዉ ካብ ሓሊፎም እንታይ ይብሉ ኣለዉ እዚ ዎል ስትሪት ጆርናል ሓደ ዓብይ መጽሔት ናይ ኣሜሪካ እዩ ፖሊሲ ሜከርስ ቢዝነስ ሊደርስ ኮርፖሬሽንስ ዓበይቲ ፀለውቲ ዝበሃሉ ዝከታተልዎ ሚድያ እዩ እንታይ ኢሉ ፅሒፍ ኣሎ majority of Americans lack confidence in Trump on Iran ሓደ ሓድሽ መጽናዕቲ ከም ዘረጋገጾ ዝበፅሑ ኣሜሪካውያን ብዴሞክራት ሳይድ ይኹኑ ብሪፐብሊካን ሳይድ ይኹኑ ኣብ ልዕሊ ዶናልድ ትራምፕ ምትእምማን የብሎምን ምክንያቱ ኣብ ኢራን ዝኽተሎ ዘሎ ፖሊሲ ናቱ ከም ዘይኮነ እንታይ ደኣ ብኻልእ ዝዝወር ከም ዝኾነን ስለዚ ዝገበሮ እንተገበረ ንረብሓ ኣሜሪካን ንህዝቢ ኣሜሪካን ከረብሕ ከም ዘይክእል ተረዲኦም ኣለዉ እዚ ድማ ሓደ ካብቲ ቀንዲ ኣገዳሲ ምስጢር ናይቲ ዝወፅእ ዘሎ እዩ እዚ ኩሉ ሰብ ዝፈልጦ ምስጢር እዩ ነይሩ ሕጂ ግን ፐብሊክሊ ዲስካስድ ይኸውን ኣሎ ዓበይቲ መጽሔታት ድማ ኢደን ክእትዋሉ ጀሚረን ኣለዋ እንታይ ዘርእየካ እስራኤል ክንድስቲ ዓበሰት ክትዓብስ ክንድስቲ ቆፃፀር ክትቆፃፀር ተፈተነት ነገር ካብ ኢዳ ይወፅእ ኣሎ unfortunately ካብዚ ንኔው ክኸይድ ኣይክልኒ እዛ ፖለቲከኛ ዝነበረት ትብሎ ዘላ እንተሰሚዕካ ድማ ዶናልድ ትራምፕን እስራኤል እንታይ ይፅበዮም ከም ዘሎ ንምግማቱ ከቢድ ኣይክል by AIPAC and by Zionists, and that is a serious problem. That means that you the American people don't control your own government and those you elect. They're controlled by donors that have one specific interest, and that is Israel. Now, we're talking about the secular government of Israel. ከም ትሪእዎ ዘለኹም ንሕና ፖለቲካና በዓልና ክንቋፅሮ ይከኣልና ሙሉእ ብሙሉእ ኣብ ኢድ ካልኦት ይወዲቑ ዘሎ እዚ ድማ ኤፓክ ዝበሃል ንረብሓ ናይ እስራኤል እምበር ንረብሓ ናይ ኣሜሪካ ዝሰርሕ ኣይኮነን እቲ ሪፐብሊካን ፓርቲ ዝበሃል ድማ ኣብ ውሽጡ ተቆፃፂሮም እዮም እቲ ኮንግረስ ዝበሃል ናይ ኣሜሪካ እውን ብዓብዩ ኣብ ኢዶም ዝኣተወይ ስለዚ ካብኣቶም ፅቡቅ ነገር ክንፅበይ ንኽእል ኢና ሓንቲ ክንገብራ ንኽእል ኣብ ነፍሲ ወከፍ ዝመፅእ ዘሎ ምርጫ ዝኾነ ይኹን ሰብ ካብቲ ናይ እስራኤል ሎቢ ገንዘብ 5 ሳንቲም ዝወስድ ኮይኑ ኣይትምረፅዎ ሪፐብሊካን ድዩ ዴሞክራት ድዩ ብዘይገድስ ብክልቲኡ ወገን ናይቲ ፖለቲካ ዘሎ 5 ሳንቲም ካብቲ ናይ እስራኤል ሎቢ ዝወስድ ኮይኑ ከይተቐበልዎ እዮም ዝብሉ ዘለዉ ኣሚን እዚ ዘረባ እዚ ብብዝሒ እንዲ ዝድገም ዘሎ እንታይ ገብሩ እዮም እቶም ናይ እስራኤል ሎቢ ኸ ካልእ መንገዲ ክፈጥሩ እዮም
ካል መንገዲ ምናልባት ምስተመረጽካ ገንዘብ ክንበካይና كل جينا مسانا مبسعات تقبلوا قولوا I don't know بخمية يمكن كحجزوا جنزب كي كفلوا دي ما ميديا بروباغندا خجبروا I don't know بحفشة جن كم نري زلنا إسرائيل أب أمريكا زلوا قصصر بفلايتن إشتي ولده completely سألي وازلوا أنت أراز جبر زلوا دما نساتهم كاي حمقون سب كم نسأل جبار قدام يسروا هميو لأن كانت رئيسي إتي أمريكا زبهال تاجر اللي رأيو كتسمبدو تخليهم look at this كساكندي ناي كريستيان ناي كريستوس هايمانوت ناي كريستيان منجست كم زخونه قاعد بلاس أمريكا هم زبلو جن حسوتو مخانو. In English, I would simply say once again what I said in the Urbi message on Sunday, asking all people of goodwill to search always for peace and not violence, to reject war, especially a war which many people have said is an unjust war, which is continuing to escalate and which is not resolving anything. In fact, we have a war. زتري وصنعكم رئيس ليكنا باباسات ناي كاثوليكايت بيت كريستيانيو أمريكاوي دما تايلو مالو أبتبي ملغتي إذا كينات زخون يكون زي فتحوا كينات unjust war كيناتنا إيران unjust زي فتحوا كينات تباهيلي سلزي زخون يكون زي فتحوا كينات دقف كوها بيكبان تطاونا قبل دما كنت أرى لنا إلو ميرون قبل عليو كاثوليكايت بيت كريستيان سلواناتا نحيا لي خيس سلزلو كاب أمريكا كبيت زخون متنقاطع وريدوا ليز بازلو እንታይ ብላ ኣሎ ብዚ ሓደ ካብቶም ናይ ዶናልድ ትራምፕ ቀንዲ ደገፍቲ ዝነበረ ኣብዚ ዋን እዚ ድማ ብቁጥዕ አንጻሩ ዝኸይድ ዘሎ ዓብ ጸላዊ ሻን ራያን ዝብልዎ እንታይ ኢሉ ኣሎ the Pentagon summoned the Pope's ambassador ናይ ርእሰ ሊቃነ ጳጳሳት ናይ ቫቲካን ኣምባሳደር ፀዊዑ ሚኒስትር ምክልኻል ናይ ኣሜሪካ ማለት እዩ ፀዊዑ እንታይ ኢልዎ told him that the United States has the military power to do whatever it wants and warned that the church better take its side ስለዚ እንታይ ኢልዎ ነቲ ኣምባሳደር ናይ ካቶሊካት ቤተክርስትያን ፀዊዑ أمريكا وتهدروا عقمناتا كم دليتا نخد كيد سلزفكرلا أفكم تدحيسكم كالت أقامكم أتأكمي أمريكا تاكد قبروا لا تزوان تزاربوا له مخنياتون يبلكمن نحنا قدينا تحسنا مثلنا هزب دينا شفنا كالدينا غيرنا عنا يزملكت نعاقاتكم يملكتني بلا مالله واو بيتا كريستيان تبع النورمال حماق كتر خلا عقب كتبلي زلوا this is fundamental right نتي بوليسي إذا قبروا زي تقبركم لي كلون يوم مخنياتو ፖለቲከኛት አይኮኑን ሓደ መራሒ ሃይማኖት ግን ሕማቅ እንተርዩ ሕማቅ ክብል ግን ግዴታ ኣለዎ ብፍላይ ድማ ካቶሊካዊት ቤተክርስትያን ኣብ ኩሉ ኢዳ ትእቱ ዝነበረት እያ ስለዚ ኣብ ሕጂ በፂሓ ስቕ ምባል ማለት ነቲ ዘለዎም ዝናን ክብርን መሬት ከዝብጥ ዝኽእል እዩ ብግምጣሉ ንዶናልድ ትራምፕ ኮንፍሮንት ምግባር ድማ ነታ ቤተክርስትያን ንመጀመርያ ኣብ ነዊሕ እዋን ማለት እዩ ኣብ ትክክለኛ መንገዲ ጠጠው ኢላ ብዙሕ ህዝቢ ኣብ ኣሜሪካ ናብ ካቶሊክ ዝቕየር ሰብ ናበዝሐ ይኸይድ ኣሎ እዩ ዝበሃል ዘሎ ሓደ ኣርቲክል ከምኡ ዝብል ኣንቢበ ኣለኹ ስለምንታይ ብዙሕ ካብቲ ሓጎዝጎዝ ዝረአ ዘሎ ክሪእዎ ከለዉ ናብ ኣምላኽ መምላስ እናዓበየ ይኸይድ ኣሎ እንዲ ዝበሃል ዘሎ ኣብ ልዕሊኡ ግን እቲ ዝረአ ዘሎ ናብ ካቶሊካት ቤተክርስትያን ብብዝሒ ዝገድፍዎ ዝነበሩ ሕጂ ዝምለሱ ሰባት ኣለዎ ዝብል ኣንቢበ ኣለኹ ድሓን ኣብ ካልእ ግዜ ንበይኑ ከምፃልኩም እየ ብዘይገድስ ኣብ ከምዚ ትኽክለ ከቢድ ዝኾነ መድረኽ መርገፂኻ ምስትኽኻል ነታ ቤተክርስትያን ኣነ ኣብ ልዕሊ ቫቲካን ኣብ ልዕሊ ካቶሊካት ቤተክርስትያን ክሪቲካል ዝኾነ ኣጠማምታ ኣማዕቢለ ነይረ ብፍላይ ኣብ ዘበነ ጆ ባይደን እታ ቤተክርስትያን ተርእዮ ዝነበረት ጉዳያት ብዙሕ መንገዲ ይብርሃኒ ነበረ ካብ ዶናልድ ትራምፕ ዝመፅእ ካብኡ ናብኡ ኣብ ዜናይ ትመፅእ እያ ዘላ ኣንጻር ዶናልድ ትራምፕ ብፍላይ ኣብዚ ኩናት ናይ ራእይን ናይ እስራኤልን ኣብ ቃዛ ዝገበረቶ ንመንግስቲ እስራኤል ምቅዋም ኣዝዩ ዝናኣዲ ነይሩ ሕጂ ድማ ኣብ ሊባኖስ ንዝገብሮ ዘሎ ትቃወም ኣላ ናብ ኢራን ዝግበር ዘሎ እውን ኣብ ልዕሊ ሲቪል ዝግበር ጌጋ ትብል ኣላ ስለዚ እዚኣቶም ኣብ ልዕሊ ህዝቢ ዓብ ክብሪ ከም ትረክብ ክገብራ ይኽእል እዩ ምክንያቱ ንዶናልድ ትራምፕ ግደፍ ዝብሎ ሰብ ስለዘየለ ናው እንታይ ብላ ኣሎ they even invoked the Avignon papacy ዝበሃል a dark chapter in history when a government used military force to bend the church to its will so where exactly does this end if the Pope refuses to fall in line what is the next move bomb the Vatican ነታ ቤተክርስትያን ድማ እንታይ ኢሎም ኣለዉ ይበሃል ኣሎ ሓደ ሕጊ ኣሎ ከምዚ Avignon papacy ዝበሃል መንግስቲ ኣሜሪካ ጸሊም ታሪክ ናቱ እዩ ዝበሃል መንግስቲ እንታይ ክገብር ይኽእል ብሓይሊ ነቲ ቤተክርስትያን ኣነ ዝበልኩ ግበር ኣብታ ኣነ ዝደልዮ ኪድ ኢሉ ክእዝዞ ይኽእል እዩ ነዚኣ እውን ነቲ ቤተክርስትያን ኣዘኪሮሞ ከም ዝነገርዎ እዩ ዝንገር ዘሎ ስለዚ እንድሕር እታ ቤተክርስትያን እምቢ ኢላ እንታይ ክግበር ንቫቲካን ከይድካ ምድብዳብ ድዩ ክጅመር ከምቲ ናይ ቃዛ I don't know እዚኣቶም ደገፍቲ ናይ ዶናልድ ትራምፕ ዝሓትዎ ዘለዉ እዩ
أبزون لكم Trump goes goons give Vatican a bitter lecture amid growing rift. ስለዚህ أمونغو كاثوليكات ቤተክርስትያንን ዶናልድ ትራምፕን ምሕደራናቱን ከቢድ ዝኾነ ፀገም ኣጋጢሙሎ ኣብ ሆሳና ኣብ እስራኤል ነቲ ካቶሊካት ቤተክርስትያን ምንቅስቃስ ከይትገብር ከልኪሎማ ነይሮም ኣብ ቀፃሊ ኣብ ናይ ፋሲካ ዝነበረ ቅዳሴ እውን እንትኾነ ኣብ ፔንታጎን ዝበሃል ሚኒስትር ምክልኻል ናይ ካቶሊካዊ ስርዓተ ቅዳሴ ከም ዘይግበር ከልኪሉ ነይሩ ይበሃል ኣብ መንጎ ካቶሊካት ቤተክርስትያንን እዚ ምሕደራ ናይ ዶናልድ ትራምፕን ወላ ናይ ክርስትያን እንተበለ ኣብ ልዕሊኦም ዘርእዮ ዘሎ ኩነታት ግን ንበይኒ እዚ ድማ እንታይ ደምሮ ለመስለኩም ዶናልድ ትራምፕ ኣብ ልዕሊ ኔቶ ዝገብሮ ዘሎን ኣብ እስራኤል ኣብ ሊባኖስ ትገብሮ ዘላን ብዓለም ደረጃ እዩ ዝኹነን ዘሎ conflict. However, both the US and Israel have made it clear that the ceasefire does not extend to Lebanon. Israeli Prime Minister Benjamin Netanyahu has stated that operations in Lebanon will continue, framing them as a separate conflict. President Trump also echoed this position, saying that the situation in Lebanon is a different issue linked to the እዚ ኣብ ሊባኖስ ዘጋጥም ዘሎ ግፍዒ ዶናልድ ትራምፕ ግደፍ ክብሎ ዝግባእ ኣብቲ ምቁራዕ ሰቕሲ ድማ ነዚ ነበረ እንታይ ይብላ ኣሎ ሊባኖስ ነብሱ ዝኻለ ኣርእስቲ እዩ እስራኤል ድሌታ ክትገብር ክትክል ኣለዋ ንሕና ንኢራን ከነፈራሪህና ንበይና ክንሃርማ ክንፍትን ኢና እንተደየለ እስራኤል ነተንያሁ ኣብ ሊባኖስ ዝገብሮ ዘሎ ካልእ ዕላማ ዘለዎ ኩና ስለ ዝኾነ ክቕፅል እዮም ሳቶም ይብሉ ኣለዉ እዚ ኸ እንታይ ዘርእየካ ዶናልድ ትራምፕ ሕማቕን ፅቡቕን ብዓይኑ ክርኢ ዘይክእል እንታይ ዳ ነተንያሁ ዝበሎ ጥራይ ሕራይ ክብል ዝኽእል እዩ ካልኦት ሃገራት ግን ከምኡ ይኮኑን ነዚ ኩነታት ዝርኦም ተቃውሞም የስምዑ ኣለዉ እቲ ተቃውሞ ድማ ኣብ መንጎ ምዕራባውያን ሃገራት ዘሎ ዝምድና ካብ ሰዓት ንሰዓት እናተበላሸወ ይኸይድ ኣሎ ናው እዚኣ መሓዙለይ ስለምንታይ ፀገም ትፈጥረሎም ኣላ ምዝያ ተሓሕዝዋ እዚኦም ሃገራት ጥኖ እዚኣማ triggered sharp reactions across the world. Australia's Prime Minister Anthony Albanese has called for Lebanon to be included in the ceasefire framework. ኣውስትራልያ ሓንቲ ካብተን ኣብ ብዙሓት ሃገራት ናይ ምዕራባዊ ዓለም እየን ንኣሜሪካ መሻርክታት ዝነበራ እንታይ እዮም ዝገብሩ ዘለዉ እዚ ኣብ ነተንያሁ ኣብ እስራኤል ዝገብሮ ዘሎ ጌጋ እዩ ኣይንቕበሎን ኢና ድማ ይብል ኣለዉ ትክክል ድማ እዚ ደጋጊሞም ነቲ ናይ ነተንያሁ ስርዓት ሓደገኛ ኣካይዳ ስለ ዘለዎ ንኹንኖ ዓለም ድማ ደውበል ትብለላ ኣይሰምዕን እዩ ዘሎ ግን ይቕፅል ኣሎ እንተወሓደ ግን እዞም መራሕቲ ኣንፃር እስራኤል ክዛረቡ መራ ከቢድ እዩ ብዘይ ኣብዚ ዴሞክራሲያዊ ሃገር ዝበሃል ኣብዘን ዴሞክራቲክ ሃገራት ዝበሃላ ወይ እውን ምዕራባውያን ሃገራት ኣንፃር እስራኤል ምዝራብ ማለት ስልጣንካ ከም ዘይቅፅል ምግባር ማለት እዩ ኣይደን እንታይ ዓይነት ቁፅፅር ከም ዘለዎም መግለፂ ይትረኽበሉን ኢኻ ኣብ ኣውስትራልያ ይኹን ዩኬ ይኹን ፍራንስ ይኹን ጀርመን ይኹን ኣንፃር እስራኤል እንድሕር ከይድካ ዕድመ ስልጣንካ ሓፂር እዩ ሸልፍ ላይፍ ናትካ ሓፂር ይበሃል ኣብዚ እዋን እዚ ግን ኩሎም ኣንፃሮም እዮም ዘለዉ ስለዚ ንኩሉ ክድምስሱት እስራኤል ዝበሃል እውን በበይኑ እዩ ክሰርሕ ዝኽእል እምበር ንኩሉ ኣብ ሓደ ግዜ ክገብር ዓቕሚ ዘለዎ ኣይኮነን ልዕሊ ኩሉ ድማ ህዝቢ እውን እናፀልኦም ስለ ዝኸድ ተቐደም እኮ ህዝቢ ስለ ዝፈትዎም ዝነበረ እውን ኣድቫንቴጅ ነይሮም ሕጂ ግን እቲ ህዝቢ ካብ መጠን ንላዕሊ ነቲ ናይ ነተንያሁ ኣካይዳ ፀሊእዎ ኣሎ ስለዚ ኣውስትራልያ ተቢዑ ይዛረቦም ኣሎ ካልእ ንቐፅል ፈረንሳይ እውን ምልክት መልሲ out. Spain's Prime Minister has criticized Israel's actions, calling them a violation of international law. እቲ ዝዓበየ መራሒ ኣብ ሙሉእ ኤውሮጳ እቲ ዝነፍዐን እቲ ዝሓየለን ዝተብዐን መራሒ እንተሎ ናይ ስፔን እዩ ፔድሮ ሳንቸዝ በተደጋጋሚ ነተንያሁ ዝበሃል ካብ ሕጊ ወፃኢ ናይ ዓለም ሕጊ ረጊፁ ድሌቱ ዝገብር ዘሎ ሓደ ኣፓርታይድ ስርዓት ዝመርሕ ዘሎ ግፍዐኛ መንግስቲ እናበለ ዝገለፆን ኩሉ ዲፕሎማሲ ምስ እስራኤል ዝነበሮ ዝበተኸን ንእስራኤል እገዳ ክወርዳ ኣለዎ ኢሉ ፀቕጢ ዝገብር ዘሎ መራሒ እዩ ንሱ ድማ ኣብ ስፔን ፖፑላር እናኾነ ይመፅእ ኣሎ ስለዚ ንነተንያሁን እስራኤልን ምቅዋም ፖለቲካሊ ሱሳይድ ዘይኮነ ውሩይ ዝገብረካ ደገፍ ከም ትረክብ ይገብረካ እዚኣ ድማ ንእስራኤል ተፍሮም ዘላ ንእስራኤል ምቅዋም ማለት ንነተንያሁ ምቅዋም ኣብተን ናይ ዴሞክራሲያውያን ሃገራት ደገፍ ከም ትረክብ ዝገብረካ እንድሕር ኮይኑ ኩላቶም ክቃወሞ እዮም ምክንያቱ ንሪኦ ኣለና እቲ ግፍዒ ደረት ስለ ዘይብሉ ስለዚ ስፔን በይኑ ዝጀምሮ ሕጂ ፈረንሳ ተሓዊስዎ ኣሎ ንሃልኩም ፈረንሳ እውን እዚ ዝግበር ዘሎ ብፍላይ ኣብ ሊባኖስ ረብሓውን ስለ ዘለዎ እዚ ጉዳይ እዚ ቀልጢፉ ጠጠው ክብል ዘለዎ እዩ ናይ ብሓቂ ዘሕዝን እዩ እቲ ነተንያሁ ዝገብሮ ዘሎ ኣንፃር ሕጊ ዓለም እዮም ዝብሉ ዘሎ ካልኦት ዓበይቲ መራሕቲ ናይ ኤውሮጳ እውን እንትኾኑ ተመሳሳሊ ግብረ መልሲ ብኩሉ መንገዲ ይመፅእ ኣሎ እዚ ከዓ ኣገዳሲ እዩ እዚ ከም ንሪኦ ዘለና ንነተንያሁ ኣብ ናይ ጥልያን ከምኡ ጥልያን ተደጋጋሚ ጆርጅ ሜሎኒ ካብ ዶናልድ ትራምፕ ናረሓቐት ትኸይድ ኣላ እዩ ዝበሃል ዘሎ ኣብዚ ጉዳይ ናይ እስራኤል ድማ ተሪር መርገፂ እናወሰደ ይኸይድ ኣሎ እቲ መንግስቲ ኣብዚ እውን እንተኾነ ብተደጋጋሚ ኣንፃር ኣካይዳ ናይ እስራኤል ይኸይድ ኣሎ ኩሉ እዚ ሕጂ ደምርዎ ነዚ ኩሉ ዝረኣየ እንታይ ክገብር ክእል ዶናልድ ትራምፕ ኢኹም ትብሉ ዌል ኦፍ ኮርስ ንኔቶ
ክገትፎ ይልካ ፈራሪ እዩ now next let's go to NATO unleashed against Australia early this week. Let's just take a listen. NATO's a paper tiger. NATO is us. And when we needed them, and we didn't need them, by the way, we didn't need them, obviously, because they haven't helped at all. Just the opposite. They've actually gone out of their way not to help. They didn't even want to give us landing strips. Think of it. And it's not just NATO. You know who else didn't help us? South Korea didn't help us. You know who else didn't help us? Australia didn't help us. You know who else didn't help us? Japan. كم تريوا ዘለኹም ነዚኦም ኩለን ሃገራትና ኤውሮጳ ንኹላተን ከም ዘይድግፈንን ንዓን ንኸውድቕ ይፅዕር ከም ዘሎን ኩላቶም እዚኦም ሃገራት እዚኣቶም ኣይሓገዙናን ኔቶ ዝበሃል ድማ ሳክት ናይ ወረቐት ኦርጋናይዜሽን እምበር ቁም ነገር ዘለዎ ኣይኮነን ብምባል ንኔቶ ንምውዳቕ ብኩሉ መንገዲ ይጎይ ከም ዘሎ እዩ ዝንገር ዘሎ ስለዚ ሓደ ነገር በሪሂልና ኣሎ ኔቶ ኣብ ምልክት ሕቶ ኣትዩ ከም ዘሎን ንኔቶ ንኸውድቕ ኩሉ ዝከኣሉ ክገብር ከም ዝኽእል እዚ መራሒ እዚ by the way ከቢድ ዝኾነ መጠንቀቕታ እውን ሂብዎም ኣሎ ኣብ ኣሜሪካ ድማ ዓብዪ ምምቕቓል ናይ ፖለቲካ ተፈጢሩ ኣሎ ናው ነዚ ብስምንታይ ከተተሓዝቦ ኣለኩም ኔቶ ናበይ ገፁ ይኸይድ ኣሎ ስለምንታይ ከምዚ ኩነታት የጋጥሞም ኣሎ እንድሕር ኢልካ ዌል ዶናልድ ትራምፕ ኣብ ኩናት ናይ ኢራን ይዕወት የለን እተን ሃገራት ኤውሮጳ ድማ ኣብኡ ከኣትዋ ኣይደልያን እየን ልዕሊ ኩሉ ድማ ሃገራት ኤውሮጳ ኣብዚ እውን ኔቶ ጥራይ ዘይኮነ ዝመውት ዘሎ there is another aspect into this report ንነዊሕ እዋን ድማ ክንከታተሎ ፀናሕና ስለ ዝኾነ ክልተ ነገር ከርየኩም ኣብዚ ጉዳይ እዚ where was that report no there was this report دحان كدلي عندي مجمريا ግን ሓንቲ ነገር ከርየኩም ያካቡ of the war እስከዚያ ናይ ፕሬዝደንት ኢሳያስ ስምዕዋ ቅድሚ ሕጂ ብዛዕባ ኔቶ ክንዱስ ተዛረበ ይነበረ ዝግለጽ ዘሎ ናቶ ኣሎ ዲ የለን ኤውሮጳዊ ሕብረት ነይሩ ኣሎ ክብለና ኸይዱ ግን በይና የላው እንታይ ዓይነት ላውያታት ስለ ዘለዎ እዩ ነቲ ኣብ እንኮ ቁፅራዊ ዓለም ናብ ምምፃእ ዝተዋስኡሉ ተጨባጢ ኮይኑ ዲቲ ፖሊሲታት ተሰሪሕሉ ድዩ እንታይ ኣሰራት ገዲፎምና ንበይኑ ከባቢታት ኢልካ ዝረብ ካብ ዝሕጂ ዘሎ ኩነታት ግን ነቲ ምስግጋር ወይ ትራንዚሽን ዘጉልሕ ኩነታት እዩ ዘሎ እቶም ዓበይቲ ተዋሳእቲ ዝበሃሉ ኣሜሪካ እንድሕር ሰሪዕና ከም ቀዳመይቲ ናይ ኣሜሪካ ፖሊሲታት ኣብ ዝሓለፈ 30 ዓመታትን ሕጂ እንታይ ይኸውን ኣሎ ትራምፕ መፂኡ ንብዙሕ ነገራት ይሓቁን እዩ ዘሎ ብዙሕ ኣርስታት ኣሎ ሓደ ክዝረበሉ ዝከኣል ግን እቶም ንእንኮ ቆፅራዊ ስርዓት ንምህናፅ ወይ ንምስራት ክህልው ኣለዎም ተባህሉ ክልታት ናይ ፅልዋ ምዕባይ ተረጋጊፁ ኣይተረጋገፀን እዚ ሕጂ ትራምፕ ዝዛረበሉ ዘሎ ብዓለም ደረጃ ናይ ኣሜሪካ ፅልዋ ናይ ኣሜሪካ ሓይሊ ከተረጋግፀሉ ትኽእል ኩነታት ክትፈጥር ምእንቲ ምስ ኣሜሪካ ዓባይ ንምግባር ዝበሃል ኣተሓሳስባ ንገዛ እርሱ ተረጋግፆ ነገር እንድሕር ኣሎ ኮይኑ እቲ ተኣወጀ ፖሊሲታት ኣይስርሐን ኣሜሪካ ብቁጠባ ታዝሓየለት ክትከውን ተባሂሉ ተዘርበሉ ሽዑ እንኮ ቆፅራዊ ስርዓት ናይ ሓደ ሓይሊ ናይ ሓደ ወገን ፅልዋ ንሱ ከዓ ናይ ዓለም ፀጋታት እናገበትካኹን እናወሰድካ ሓይሊ ናይ ቁጠባ ምዕባይ ተባህለ የለን በዚ ሕጂ ትራምፕ ዘውጆ ዘሎ ዝተፈላለየ ቀረፅ ታሪፍ መታሪፍ ዝበሃል ዝተፈላለዩ ተኣትሮ ዝረጋገፅ እንድሕር ኮይኑ ኣሜሪካ ቁፅሪ ሓደ ናይ ቁጠባ ሓይሊ ብዓለም ኣይኮነትን ናይ ኣሜሪካ ዓዳ ሓደ ብሓደ ዘርዚርካ እንተተረኣዩ ናይ ኣሜሪካ ዓዳ ንመን እዩ ተሓታትነቱ ወይ መን እዩ ዋና ናይቲ ዕዳ ስለምንታይ ይኾኑ ተፈጢሩ ኣብ ኢንዱስትርያዊ ምዕባለ ኣብ ቁጠባዊ ምዕባለታት ኣብ ዝተፈላለየ ፀንካታት ናይ ዓለም ናይ ምግባት ኣሜሪካ ኣብ ካልኣይ ሳልሳይ ራብዓይ ደረጃ እንተዘይኮይና ኣብ ቀዳማይ ደረጃ የላን ነዚ President Donald Trump so ከም ትሪእዎ ዘለኹም ኣብዚኣ ሓንቲ ነገር ከርየኩም ስለ ዘለኹ እየ እቲ ኔቶ ዝበሃል ፕሬዚደንት ኢሳያስ ብትኽክል ገሊፅዎ ነይሩ እዩ ንነዊሕ እዋን ኣብ ሕማቕ ደረጃ ድሕሪ ምንባሩ እዩ ኣብዚ ሕጂ ተበፂሑ ዘሎ ደረጃ በፂሑ ዘሎ ዶናልድ ትራምፕ ድማ ኣብ ንነዊሕ እዋን ነዚ ኔቶ ዝበሃል ከውድቆ ይደሊ ነይሩ ሕጂ ድማ ኣብቲ ዝገደደ ደረጃ ወዲቑ ኣሎ ሓንቲ ዘረባ ኣለለንቅነ እዘን ክልተ ፅሑፋት ረይወን ኔቶ ክንደልዮ ከለና ኣብ ጎንና ይነበረን ስለዚ ንሕና ኣብ ጎኑ ደው ንብለሉ ምክንያት የብልናን ጥቕሚ እውን የብሉ ንዓና ዝብል ዘረባ ኢና ንሰምዕ ዘለና ልዕሊ ኩሉ ድማ ሪመምበር ግሪንላንድ ዳት ቢግ ፑል ራን ፒስ ኦፍ ኣይስ ስለዚ እንታይ ኢልዎም ኣሎ ኔቶ ምህላውን ዘይምህላውን ኣይኮነን ትሕተ ኢልዎም ኣሎ ሪመምበር ግሪንላንድ ናይ ኢራን ጉዳይ ምስ ወዳኹ ግሪንላንድ ትፅበየኩም ኣላ ይብሎም ኣሎ this is how it gets ካብዚ ንላዕሊ
ምፍርራስ ናይ ኔቶ ወይ እውን ውድቀት ናይ ኔቶ ክረይ ከጋጥም ኣይክእልን እዮም ዝብሉ ዘሎ ምክንያቱ ናይ ቴክኒካዊ ፀገም ጥራይ ኣይኮነን ፀገም ናቶም ዘሎ ወይ እውን ናይ ገንዘብ ዘይምውፃእን ገለን ኣይኮነን መሰረታዊ ባእሲ ያጋጢሙ ዘሎ ነዛ ግሪንላንድ ትበሃል ካብ ዴንማርክ መንዚዕ እንተደይወሲደያ ኣይ ኣነን ይሄ ይብሎም ኣሎ ስለዚ እቲ ኔቶ ብስልጣነይ ከፍርሶ ከም ዘይክእል ትፈልጡ ኢኹም ሜቢ ምክንያቱ ዶናልድ ትራምፕ ክመፅእ ከሎ ኣብ 2024 ክመፅእ ምዃኑ ምስ ፈለጡ ኣብ 2024 ወርሒ 7 ቢሎም እንታይ ገይሮም መስለኩም ሓድሽ ሕጊ ኣተኣታትዮም ንሱ ድማ ዝኾነ ይኹን ፕሬዚደንት ናይ ኣሜሪካ ንኣሜሪካ ካብ ኔቶ ከውፃእ ከም ዘይክእል ንዑ ክገብር ዝኽእል ኮንግረስ ናይ ኣሜሪካ ምዃኑ ጥራይ ዝብል ሓድሽ ሕጊ ኣተኣታትዮም ካብ ዶናልድ ትራምፕ ንምህዳም ተባሃለ እዩ ስለዚ ዶናልድ ትራምፕ እንታይ ክገብር ይኽእል ንሱ ክገብሮ እንተዘይክኢሉ ብዙሕ ነገር ክገብሮ ዝኽእል ኣለዎ ንኣብነት ባጀት ናቱ ክሕፅር ይኽእል ወታደራዊ ዓቕሚ ናቱ ክስሕብ ይኽእል ልዕሊ ኩሉ ድማ ንግሪንላንድ ክወራ ይኽእል እዚ ማለት ኔቶ እንታይ ክገብር ሽዑ ንግሪንላንድ እንተተወረር ዴንማርክ ልውላውነተይ ተወሪዱ እንድሕር ኢላ እተን ካልኦት ሃገራት ኣብ ጎኒ ዴንማርክ እዮም ክኾና ዝግባእ ስለዚ እቲ ኔቶ ባይ ዲፎልት ወይ እውን በቲ ዘጋጠመ ኩነታት ንክፈራረስ ወይ እውን ንክወድቕ ከገድዶ ዝኽእል እዩ ዶናልድ ትራምፕ ድማ ሓደ ካብቲ ሃውታትያ ክነሱ ቂምተኛ እዩ ንዶናልድ ትራምፕ ብውልቁ እንተፀሪፍካዮ ወይ እውን ረብሓናቱ ተጉዲልካሉ ኣይገድፈካን እዩ ዝበሃል ንዓኻ ከጥፊ ኢሉ ፕሬዚደንት ንክኸውን ክፅዕር ይኽእል እዩ ስለዚ ኔቶን ኤውሮጳን ከቢድ ዝኾነ ሓደጋ ኣብ ቅድሚኦም ተገቲሩ ኣሎ እታ ናይ ዴንማርክ ድማ ኣብ ዝሓለፈ ናይ ዴንማርክ ፕራይም ሚኒስተር ክትዛረብ ከላ እንታይ ኢላ ነይራ መስለኩም ንኔቶ ክንዋጋ ንኽእል ንግሪንላንድ ኢልና ምስ ኣሜሪካ ክንዋጋ ኢና ኢላ ሰራዊት ሰዲዳ ነይራ ዴንማርክ ዓቕሚ የብልና ኢልካ ኢድ ምሃብ የለን ክንዋጋላ ኢና ነታ ቦታት እያ ኣይንህብን ኢና እዚ ዓይነቱ ስለዚ እዚ ናይ ኢራን ጉዳይ ብገለ መንገዲ እንተተወዲዩ we are going to see something completely different ዶናልድ ትራምፕ ክሳብ ዘሎ ኣብ ስልጣን እቲ ጉዳይ ክሳዕ ክንደይ ክኸብድ ከም ዝኽእልን እዚ ትሪእዎ ዘለኹም ወሽላኽ መራሒ ናይ ኔቶ ከይዱ ንዶናልድ ትራምፕ ንክሕጉስ ወላ ከምቲ ናይ ዶናልድ ትራምፕ ቋንቋ ማዕከሩ ንክስዕም ፀገም የብሉን ኬስ ማያሲ ዝብል ንዑ ንክገብረሉ ፀገም ዘይብሉ ብኤውሮጳ እናተፀልአ ዝኸይድ ዘሎ ንኤውሮጳ ደፊኡ መጋበርያ ናይ ኣሜሪካ ክገብራ ይደሊ ከም ዘሎን መብዛሕትኦም መራሕቲ ናይ ኤውሮጳ ድማ ክፅየንዎ ጀሚሮም ኣለዉ ስለዚ ኤውሮጳውያን እውን ብፍላይ እተን ዓበይቲ ሃገራት ዶናልድ ትራምፕ ክፃወርዎ ኣብ ዘይክእልሉ ደረጃ በፂሑ ስለ ዘሎ እዚ ጉዳይ እዚ ናበይ ገፁ ክኸይድ ከም ዝኽእል ቀሲልና ክንዕዘቦ ኢና ስለዚ ምስ ካቶሊካዊት ቤተክርስትያን ባእሲ ምስ ኔቶ ባእሲ ምስ ፈረንሳ ባእሲ ምስ ዓዲ እንግሊዝ ባእሲ ምስ ኩሉ ባእሲ ዘሎ ናበዮም ክኸዱ እዞም ህዝቢ ቀሲልና ኢና ክንሪኦ ሕጂ ናበይ ክመልሰኩም ደልየ ኣለኹ ናብ ኢራን ኩናት ናይ ኢራን መን ይዕወተሉ ኣሎ ወታደራውያን ጀነራላት ክዛረቡና ክንሰምዕ ኢና ኣብኡ ንመለስ ምክንያቱ ንዓና ዘገድሰና እሱ እዩ among the two. Does this give Iran the opportunity to regroup, rearm? Without a doubt, this is a strategic pause on both sides of the table. And who benefits most from that? Well, that's the million-dollar question, but let me kind of paint the picture for you. They've been getting hammered every day, 24 hours a day for 37 days now. They just needed to breathe. And their command and control disrupted. They don't know who their communication, who they can control. So that gives them at least breathing room, because I believe they were on the tipping point of losing it all. እንታይ ዝብሉ ዘለው እዚ ሕጂ ተገይሩ ዘሎ ምቁራፅ ናይ ተኽሲ ዋላ እኳ ንኣሜሪካ ገለመለ ዝጠቅም እንትኾነ ቀንዲ ኢራን እያ ካብዚ ክትረብሕ ትኽእል እዮም ዝብሉ ዘለው ስለምንታይ ኢራን ከየቋረፀ ን37 መዓልቲ ኤቭሪ ዴይ ይድብደቡ ነይሮም ስለዚ ምስቲ ዘሎ ናይ ኮሚኒኬሽን ቴክኖሎጂ ናቶም ተሰባቢርዎ ዘሎ ዓንይዎ ዘሎ ቴክኖሎጂ ዓንዩ ዘሎ ኩሉ ነገር ንሓትሕዶም ይረዳድኡ ኣለዉ ድዮም ክዘራረቡ ይኽእሉ ዶ ከመይ ኣለዉ ኣበይ ከመይ ከም ዘለዉ ድሃይ ሓትሕድ ኣለዎም ድዩ ነዚ ሕጂ ዘን ክልተ ሰሙን ብጣዕሚ ክጠቕሞም እየ ንሳቶም ሪግሩፕ ንክገብሩ ኮሚኒኬት ንክገብሩ ንክዘራረቡ ክጠቕሞም እዩ ስለዚ ብዝተኻለ መጠን ናብቲ ኩናት ተመሊስና ምድብዳብ ክንቅፅል ኣለና እዮም ዝብሉ ዘለዉ ሕጂ ከምዚ ክብሉ ከለዉ ሲ ኢራን ለሚናቶም ናብ ምቁራፅ ተኽሲ ዝኣተዉ እዮም ዝመስሉ ንባዕሎም ዓቕሎም ፀይብዎም ቁጠባ ናይ ዓለም ክፍንጀር ስለ ዝደለየ ንባዕሎም ድማ ህዝቦም ኣብ ልዕሊኦም ተንስኡ ከይበልዖም ኢሎም ጠጠው ዘበልዎ ኩናት ተገምጢሎም ሕጂ እንዳዮም ክብሉ ዝፍትኑ ዘሎ ንኢራን እዩ ምቁራፅ ናይ ተኽሲ ስለዚ ብዝተኻለ መንገዲ ክንቅፅል ኣለና ደብዳብ ክቕፅል ኣለዎ እዮም ዝብሉ ዘለዉ
بكل من قد كريه خلنا قد تكوينات بعوتنا إيران إزازم كم زلوا تراينا نسمع زلنا عبيت جنرالاتنا أمريكا زلوا إذا اسمعكم زلوا من إيران زلوا خالي. U.S. Army General and former head of U.S. Central Command David Petraeus is also former CIA director. General Petraeus, you famously and rhetorically said to a journalist, "Tell me how this ends," about the Iraq War back in 2003. Do you think this ceasefire, tenuous as it seems to be, is likely to bring the Iran war to an end in the next 2 weeks? زي مقراص تقص تغير زلو نزعب جنرال مالتيو نزو كنا زي مقراص تقصسي نفس سلام قصو يبصحي خون ده نزو كنا تاف زي نابي قصو يوزد خون تبلي بلالو. Very uncertain, Anderson. In fact, I think the real question that is pegged right now is whether when it is finally ended, Iran clearly will be weaker militarily, but could they actually end up in a stronger position strategically? And the situation with the Strait of Hormuz suggests that that is possible. They can use that leverage not only to get America to seek this temporary. زيادة ربع زيادة ما بتدقق عم تمت مالتي. بوتهدروا عيني نيران بزح لامات هريمنا لينا بزح نجرونا داخلنا مالنا. سلزي حنت سجى يوردومن ويونا يتداخمون بعينه تهدروا كنبل عين خلينا بزح سجى مريدومي. استراتيجيك اللي تبلك عالقنا قداسي ده. استراتيجي ما قداسي. استراتيجيك اللي جن إيران يوم تعويتهم سلمتاي نوشمت حرموز أبيدهم حيزهم سلزلوا من يحلفن انتي كجبر له وز حلف انت عينت ملكتات انت عينت رقوحيتات كمال له تزاز كم حلال فويا بعين قطة بعد ما بزح قرب حلوك في التنيم سلواناتهم دما كافت قدم زنبرم هذا هجر ترجع نفس باور قصهم يمزدي بزلوا سلزي هذا نقدر ما بريه له ماله كنا من تايك ساراي وردهم وشمت حرموز راين تتقاصيرهم كل جزء عوتات كوينهم كوز ومخانهم فليت ماله زيا تمالتيا نوشمت حرموز بزخون يكون تكنولوجي كتقاصر انت رقيلك أمريكان تايجر أبزي قدس إذا كنات زابيدهم كم زخونه أمودا تقطع باوك سارة أمريكا ختصوري تخلني على وين كتصوري تخلني سلازي نساتهم تقانز ختصور قولهم انت تا أمريكا بزي نساتهم جيرهم مزلو نزي بوتا نوشمت حرموز نمكو تصار دما بزح sophisticated ballistic مثال اليومي simply drone ناي 10 شح ناي 3 شح ويونا 10 شح دسر هو شاهد درون يعتد اليوم كيدا نتي بزقم تزنقساقس زلو تانكر واللي عن تقديفاتو نداري تسكيم زلو حوك هوني زخون يخون مركب وز خيد دما انشورانس كفو دلي كونن بو متن زي كده دما طبعا عالم كلمه تكاتان نداري كركب ايكلنيو ايكونن كلمه تكاتان نخركب زي بوتاز انت تخفيتون نستوسنا معلتات لانك انا بزلنا تمسمر تعاتيو كسب مفارغ ناي ورح بعت انت تبصعي قطه بعالم كصقان زي كل صقم كوردي خل يمزل لذي again Donald Trump has to think carefully يمزل وزلو زي قبرو زلو عندرا نقطه بعالم عبدا ماج كقبرو ليو نزغلت 3 عامات زقبر انت قبرك قيرو خمزي كل كوينو عنوات كورد خل يمزل زلو عنوات ورد ما قبل الحزبي من هبرنا حزبي أزي كم زخبر نجارات أزيهم خبريهم ندادو تخبيرو نفسه كيف نجاري خبر كامباين تاد دما نبرت خبرو دموسكو صغي كونن أتاوس لزي بالله سلزي هذا عبيكو طباوي ديسكلنا خجاتم سلزغل he has to be very careful بالله إيران تحتو زلا دما نخلو كمالو ونكبيريو وانا ياتو إيران كل زبوتات زريوه نزبوتات زبولو قد فهم دول وزلو سمعوا ما بزي in these 10 points is an Iranian demand that the Americans close their bases in the Middle East and withdraw their troops. Now, this is a view of some of the main bases, not all of them by any means, but some of the main bases in the region. There are 40,000 American troops normally in the Middle East, plus the 8,000 or so extra who have arrived there in light of this particular crisis. إذا تريوا زلهم إذا كلهم متحضرات إذا كل بيزاتنا أمريكا كسب 14 متحضرات اللو يزبال حججن توسخ 10 شيء توسخهم للو 5 شيء كباب سراويت قريب له حجز صبصاب كريو صناحكم انتايم زبل زلو دونالد ترامب نظام قرا تقسيل دراما زغبرو زلو سراويت زغوار زلو ناي اغار كينات كغبر كم زخل يزنغار زلو اذا كغبر ندحر قينو دما حدا عبي انوت كورد خم زخل مخنياتو سبيشال اوبريشن غير نتري ناي نيكولر بوتاناتهم كوسدي لزفتنون عبك سارا كم زوردو نزي بايلوت كانت حنفتي نازبلو زنبرو كل نت بايلوت امتحان كم زي نبرن كال علامه خغبري لماتيوم حماق سعرت كم زقاطو يزنغار زلو سلازي عكندز بوتاتات نزلو ز كل بوتا زي غديف كات فابلو ولو ايران زغا قليل يكون امريكا مخنياتو نز بوتا زي غديف انت طفيو دن اذن كل هاغراتياتن ايران كم دليتا ياخد غبره سلامنتاي اندريلكم دما انت خغبرنا امريكا انت خغبري لهم دما امريكا متيما كبيران فريهم كوي ممتيما كاسرائيل فريهم كوي كون ممتيما
أمريكا ما كاب إسرائيل كتكار حلو ما يتخلني ስለዚህ ኢራን በይኖም ስለዘይክልዋ በሙሉም ካብ ኢራን ዘራይ ክትኮነሎም ኢሎም ነዚ አሜሪካ ክንዚ በይዛት ይቦማ ድማ ኢራን ስለደይ ተሳዕረት ራዲዮ ኮነስ አሜሪካ ገጢማታ አሜሪካ ከተንበርክኻ ስለዘይ ካለት አሜሪካ ድማ እቲ ኩናት መቅጻል ክሳራ ጥራይ ይኾና ስለዘሎ ካብዚ ቦታ ዝክትወጽ ትግደዳላ እንድሕሪ ብኸሙ ቀጽሉ ድማ ትኩነታት ገለ ነገር ንክትገብር ክትግደድያ and this is going to be very interesting ብተደጋጋሚ ከም ዝበሃል ዘሎ ኣብዚ ኩናት ዝግበር ዘሎ ኢራን ዝለዓለ ጸብለልትነት ስትራቴጂካሊ ከም ዘርአያትን አሜሪካ ዝገበረት ተገበረት ክቅይሮ ከም ዘይትኽልን ይዝንገር ዘሎ which I suspect will be extended for a period of time. The negotiations can't conclude with the parties as far apart as they are. You know, compare the 15-point plan we put forward and the 10-point plan put forward by Iran, and there are numerous items on the Iranian plan that there's just no way we can accept. Removal of all U.S. forces, right to enrich, right to control the Strait of Hormuz, and apparently they're even going to charge in cryptocurrency to navigate the strait. I mean, they want to turn this into their Panama Canal. So there's a lot of very tough negotiating that's going to have to take place, but you do see the leverage that Iran is able to wield. I mean, this is interesting. Kabna America generalatin ናይ CIA ሓለፍትን ከም ዝዘረባ ክመጽ ኢራን ክሳዕ ክንደይ ሓይላ ከም ዝወፀት አሜሪካ ድማ ነዚ ኢራን ትብለና ዘላ ንክንቅበላ እዚ ከቢድ እዩ ካብዚ ኩሉ ቦታታት ውፅእ ዝብሉና ዘሎ ክንቅበሎ ይንኽልና ነዚ ወሽመጥ ሕርሙዝ ኬላ ገይሮም ኬላ ምግባር ጥራይ ደይኮነስ ብክሪፕቶ ክፈሉና በቢትኮይን ክፈሉና በካል ክሪፕቶ ጌርኩም ክፈሉና አሜሪካ በዘይት ቋጽሮ ወይ ውን ብናይ ቻይና ባጤራ ክፈሉና እዮም ዝብሉ ዘለው ስለዚህ ብኩሉ መንገዲ አሜሪካ ዘይት ቋጽሮ አብለሊ ድማ በዶላር ዘይኮነ ትራንዛክሽንስ ንምግባር ይፍትኑ ከም ዘለውን እተን ዝሓልፋ ዘለዋ ድማ ብፍቃድ ናቶም ይሓልፋ ከም ዘለዋን ስለዚህ አሜሪካ ከነምንታይ ኣብዚ ቦታ ዝተሳዒራ ከም ዘላን እዚ ጉዳይ እዚ ድማ ናይ ዓውደ ኩናት ስዕረት ጥራይ ደይኮነ ስትራቴጂካዊ ስዕረት ድብሎ በኸም እዩ ንአሜሪካ ዝነበራ ሓይልን ሄጀመንን ከምበርክህዎ ከም ዝኽእሉ ተረዲዎም ኣሎ ህዝቢ አሜሪካ ብዓበ ክፋል አንጻር ኢራን ስለ ዘሎ ኢንዳይሬክትሊ ኢራን ይዘተባብዕ ዘሎ ስለዚህ ኢራን ናይ ብዙሕ ህዝቢ ጸሎት ኣለዋ ብገንዘብ ተደይ ሓገዛ ብጸሎት ዝሕግዛ ግን ብዙሕ ሰብ ኣሎ that's why ድማ ነዚ ከቢድ ዝኾነ ብድሆ ዓቐበት ዝመስል ዝወፅዎ ዘሎ እዚ ኩነታት እዚ እተን ሃገራት ዓረብ ዝወርደን ዘሎ ጸገም ኣብ ቀርኒ አፍሪካ ብኸመይ ከተርጉሞ ይፍትና ኣለዋ ብዙሕ ምስጢራዊ ሓበሬታ ከካፍለኩም ክፍትን ሕጂ ናብ ዞባና ክንሪዮ ምክንያቱ ኣብ ዞባና manifested ይኸውን ስለ ዘሎ On the dusty battlefields of Sudan's Blue Nile State, near the strategic Grand Ethiopian Renaissance Dam, GERD, unconfirmed but explosive reports claim a 640-strong Egyptian army battalion is now encircled by Rapid Support Forces, RSF fighters and their allies. The very possibility of an entire Egyptian combat unit operating hundreds of miles inside sovereign Sudanese territory has blown the lid off Cairo's carefully crafted neutral mediator narrative. This is not an isolated incident. This battalion is the visible tip of a massive dark iceberg. It is living proof that Egypt is no longer a bystander in Sudan's civil war. It is a full-scale belligerent, waging a covert campaign to save በሩት ሀሪብ ብሬቶች ሲል የከፈተው ወታደራዊ ካምፕ ከባድ ጥቃት ተሰነዘረበት። በድሮንና በእግረኛ ሰራዊት በተከፈተው ጥቃት ሰልጣኝ ወታደሮች መበተናቸውም ተሰምቷል። መንግስት ጥቃቱን ለመከላከል በሚል የኦሮሚያ ሚሊሻን በመከላከያ ዩኒፎርም አዝምቶ እንደነበረም ታውቋል። ውጊያው ለ3 ቀናት የተካሄደ ነውም ተብሏል። ኢትዮ ፎረም ከታማኝ ምንጮቹ ባገኘው መረጃ ላይ ተመስርቶ አስቀድሞ የሰራው ዘገባና በኋላም እንደ ሮይተርስ ባሉ ዓለም አቀፍ የመገናኛ ብዙሃን በሳተላይት ማስረጃዎች ጭምር የተጋለጠው በቤንሻንጉል ጉሙዝ ክልል ሚንጊ ወረዳ የተከፈተው ወታደራዊ ካምፕ አነጋጋሪ ሆኖ መክረሙ አይዘነጋም። አሁን የተሰማው ዜና ደግሞ በዚህ በመሐመድ ቢን ዛይድ መመሪያና የገንዘብ ድጋፍ በተቋቋመው በኢትዮጵያ ሉዓላዊ ግዛት ውስጥ በሚገኘው ወታደራዊ ካምፕ ላይ ከሱዳን የገባ ኃይል ጥቃት መሰንዘሩንና ከባድ ጉዳት ማድረሱን የሚገልጽ ነው። ወታደራዊ ካምፑን ሕጂ እዚ ክልተ ሪፖርት ዝበኩም ዘለኹ ብብዙሕ መንገዲ ኣገዳሲ ሓበሬታ ይወፅእ ስለ ዘሎ እዩ። መጀመርያ ኣብዘን ቀረባ ሰዓታት ወፂኡ ዘሎ ሪፖርት እንድሕሪና ካብ እቲ ኢልዎ ጥራይ ዘይኮነ ሓደ ናይ ብሉምበርግ ሪፖርት ከም ዘውፅኦ ቨሪ ኢንትረስቲንግ ሓበሬታ ማለት እዩ። እንታይ ዝብል ወፂኡ ለመስለኩም ሓደ ካብቲ ብብዙሕ እዋን እውን ንዘልዮ ንፅበዮ ዝነበርና ኢና ኤክስክሉሲቭ the Ethiopian army base covertly supporting Sudan's RSF እስትሪዎ ዘለኹም ኣብ ብሉምበርግ እውን ወፂኡ ነይሩ ማለት እዩ እቲ ኣርቲክል where was that source ግን ኣብ 2003 ስለ ዝወፀ እታ ናይ ብሉምበርግ ፔይድ ኣርቲክል ስለ ዝኾነት ክንረኽባ ይከኣልናን ግን ብዙሓት ኤርትራውያን ድማ ኣብ ዝተፈላለየ ቦታ የውፅዋ ኣለዉ
كم تريوز اللهم أفتي جونوسايد كهاد زنبرة إثيوبيا أبو إذا حويسا كم زنبرت ندعم مسرع زعكل بيز هبا تحجز كم زلاي زنقر زلو بساتلايت إيمجز دما أبزي أسوسا زبال satellite imagery collected since December reveals a base at Asosa connected to UAE supply lines facilitating the rapid support forces. ስለዚህ ندعم مسرع بزمن قد زي بإمارات ناتدقفت إثيوبيا أبنا تعدي بيز جرات لهم كم زلا زي ما ناي درون بيز كم دما ناي معلم بيز تغيرو خم زلو زنقر زلو زي ما كونكريت ጭቡጥ ዝኾነ ርጉእ ዝኾነ ጭብጢ እናሓዝዮም ዝቐርቡ ዘለዉ ምክንያቱ you cannot argue against satellite images ነዚ ዝርአ ዘሎ ቦታታት ናይ ወርቂ መዓደኒ ዲኻ ክትብሎ ወላ አቡ ካልእ ገብር ነይረ ክትብል ኣይትኽእልኒ ኢኻ ምክንያቱ ንጹር ዝኾነ ስእልታት ሒዞም ስለ ዝማጎቱካ ዘለዉ ነቲ ምንቅስቃሳት ድማ ንነዊሕ እዋን ርዮም ዘቕርብዎ እዩ ስለዚ ኣብዪ ኣሕመድ ኣብቲ ኩናት ክሳዕ ክንደይ ኢዱ ኢትዩ ከም ዘሎ በቲ ሓደ ዝተረጋገፀና ኮነ ይመፃ ኣሎ ሮይተርስ ኣውፂዎ ነይሩ ሕጂ ድማ ብክልተ ሰለስተ ዓበይቲ ሚድያታት ወፂኡ ኣሎ this is a very very important ወይ ከዓ ቦምብ ሼል ይብልዎ ኣብዪ ኣሕመድ ኣብ ኩናት ናይ ሱዳን ኢዱ ኢትዩ ኣሎ ዝብል ዝነበረ ዘረባ ቴዎሪ ዘይኮነ ተግባራዊ ኮይኑ ኣሎ ኢማራት ብመንገዲ ኢትዮጵያ ጌራ ትሰርሖ ዘላ ዝበሃል ዘሎ ድማ ርጉፅ ኮይኑ ኣሎ ኪኑ ዝወፀ ሳተላይት ኢሜጅስ እውን ኣብዚ ካብኡ ንላዕሊ ዝቐፀለ ምዃኑ እውን ካልኦት ዝገልጽዎ ዘለውን ከረየኩም እየ ስለዚ እንታይ ዝበሃል ዘሎ satellite images obtained from Analytica and obtained and analyzed by Malati confirms what I reported months ago. The technical vehicles and containers thought to be sent to RSF in Sudan are actually being stockpiled at ADF base in Asosa, Benshangul region. كلهم تم ناب دعم سريع زخدو أصوار بسومالي لاند جيروم متيوم ويون بنفرتنا إمارات متيوم أبي إيربورتاتنا إثيوبيا وريدهم أبز أسوسا زبال بسراويتنا إثيوبيا أبوتهم أتيو شعوب بمنقد دوب السودان غير كده هبخال غير كا نتي أصوار نبدأ مسرع كم زبط هو زنبرو كم استرجاجة يزن الجرزلو سلزي again بكل منقدكم زرجاجة زلوا كله توسع خبري تاون أبزن تايب لالو Ethiopian Airlines بزح جزية من قصاصات كابنا جاد رئيس كتما ناب أسوسا زبال حساب شحن كلتا 200 وتهدرات 250 كندي زي ايش جراف كونفيجر كندي فلايتس يروم يمزولو زولو مسيلكم I don't know شحن كلتا 200 زخون وتهدرات بتنفرتي ما كساب 250 4 كورسو زلون كخونا خلوا كنا منتاج زي كم تملالسا يوم زنقول زلو كساب شحن كلتا 200 زخون وتهدرات كابجاد ناب بعد سابا جيرم نباسوسا كم زموتون باسوسا جير كده من متاي بقاري أبتبلو نايز بالنا كروموكس بحال زنبرة دفاع نابو زجبرو متكعتي كنا متاي coordinated كم زنبرة again Ethiopia أبزون كسا كندي أبتكوينات ناي السودان إذا إتيا خمزلا يوزن الجرزلو سلزي again كل زدا مامرو كابستفل عليه من شتات دمت زلو اتحبري تاجن أبحنت بوتاي زرقاق زلنا زلو ብልጽግና ብነፈርቱ ይኹን ብመሬቱ ብሰራዊቱ ብስለዩ ብኩል መንገዲ ኣብ ኩናት ናይ ሱዳን ንዳዕመ ሰሪዕ ንምድሓን ይጓየ ከም ዘሎ ኢና ንግር ዘለና ብትእዛዝን ብስፖንሰርሽፕን ናይ መን ናይ ኢማራት ማለት እዩ ኢማራት ብትገብሮ ዘላ ኩነታት ኣከንድዚ ዝዓክላት ኢሉ ነዚ ክትሰምዕ ምፀናዕካ ኢኻ እምበኣር ነዚ ኣብዚ ግብፂ ኢዳ ኣይትያላ ድብልዎ ዘለዉ ብካልእ መንገዲ ክንሪኦ ኢና በሩት ሀሪብ ብሬቶች ሲል የከፈተው ወታደራዊ ካምፕ ከባድ ጥቃት ተሰነዘረበት በድሮ ስለዚህ ኣብዚ ከም ትሪእዎ ዘለኹም ሱዳን ከቢድ ዝኾነ መጥቃዕቲ ከም ዘካየደትሉ እዩ ዝርገር ዘሎ ኮንትሮቨርሻል ሚሊተሪ ባይዝ ሓደ ኣከራኸሪ ዘሎ ኣብዚ ቤንሻንጉል ጎመዝ ዝበሃል ዘሎ ንሰለስተ መዓልቲ ብውሁድ ዝኾነ መጥቃዕቲ ከም ዝተሃረመን እዚ ድማ ብሰራዊት ሱዳን ከም ዝተገበረ እዩ ዝንገር ዘሎ ግን again ካልኦት ሓይልታት ኣብ ኩሉ ከም ዝኽእሉን ከም ዝብልዎ ዘለዉ እዚ ናይ ግብፂ ተሳትፎ ከም ዘሎ ዝብልዎ ዘሎ እውን ገለ ነገር ክህልዎ ከም ዝኽእል እዩ The base was allegedly funded and directed by the UAE Arab Emirates እዚ base ተሃሪሙ ዘሎ ዝበሃል ዘሎ ናይ ኢማራት ከም ዝኾነ እዩ ዝንገር ዘሎ ብኩሉ መንገዲ ድማ ኣብዚ እዋን እዚ ዝተረጋገፀ ሓበሬታ እውን ክንብሎ ንኽእል ኢና እቲ ዳዕመ ሰሪዕ ኣብ ኩናት ናይ ሱዳን ዝገብሮ ዘሎ ኩልና ንፈልጦን ፅቡቅ ጌርና ንከታተሎ ዘለናን እዩ casualties and damages approximately بجمجم كباب 500 ናይ ዳዕመ ሰሪዕ ምስ ዳዕመ ሰሪዕ ዝዋጉ ኢትዮጵያውያን ክኾኑ ይኽእሉ እዮም ኣብዚ ቦታ እዚ ዝነበሩ ከም ዝተሃሰዩን ከም ዝተጎዱን እዩ ዝንገር ዘሎ and the attack caused significant structural damage ነቲ ቤዝ ድማ
ከቢድ ዝኾነ ሓደጋ ወሪድዎ ከም ዘሎን ይዝንገር ኣወልሲ እንታይ ኢሉ ነይሩ ኣብ ሓንቲ ቪድዮ ናቱ ሰራዊት ናይ ሱዳን መጥቃዕቲ ክገብር ከም ዝኽእል ሓደ ጀነራል ናይ ሱዳን ትእዛዝ ኢና ንፅበ ዘለና እምበር ናብ ኢትዮጵያ መጥቃዕቲ ክንገብር ምዃንና ዘይተርፍ ምዃኑ ነጊሩ ነይሩ ስለዚ again if you are trying to connect the dots ነቲ ነገራት connect ክትገብሮም ተጀሚርካ ዝበርሃልካ ነገር ኣሎ if I can find that video ናይ ኣወልሲት ክደልያ ክፍትነ ምክንያቱ he already suggested this ይግበር ከም ዘሎን ክግበር ከም ዝኽእልን ድሮ ገሊፅዎ ነይሩ እዩ እንሪኦ ዘለና ድማ ሕጂ እውን እንትኾነ እቲ ኩናት ክሳዕ ክንደይ ተሓላሊኹ ከም ዘሎ ዝገልጽ ሓበሬታ እዩ but this situation is very complicated በብዙሕ ነገራት ብዙሓት ፋክተርስ ኣብ ውሽጡ ዘለዎ ብዙሕ ሓይሊ ዝሳተፎ ዘሎ ስለ ዝኾነ ታሕና ወልጽድ ኣብ ካልእ ግዜ ኣብቲ ናቱ ከይትኩም ክትሰምዑ ትኽእሉ ኢኹም ንሱ እውን ኣብ ካልእ ግዜ ክንሪኦ ኢና ቀፂሉ እንታይ ይብላ ኣለብዚ deceptive tactics Ethiopian government allegedly attempted to hide Air's involvement by dressing Oromia militia in national army uniforms to defend the base ኣብዚ ቦታ እዚ ንምትላል እንታይ ጥቀም ነይራ ኢትዮጵያ ወይ ብልጽግና ይዝብል ዘሎ ናይ ኦሮሞ ሰራዊት ናይ ብልጽግና ክዳን ከዲንዎም ማለት እዩ ተገብር ነይሩ allegedly attempted to dressing Oromo militia in national ናይ ኦሮሞ ሚሊሻ ኣምፅዩ ናይ ብልጽግና ናይ ሰራዊት ናይ ኢትዮጵያ ክዳን ከዲኑ ነቲ በይዝ ትክከላኸለሉ ምክንያቱ ዝኣምኖም ንሱ ኦሮሞ ስለ ዝኾኑ ባእታቶም ገይሩ ክከላኸሎ ከም ዝፈተነን ናይ ኦሮሞ ሰራዊት ድማ ሓደ ካብቲ ዱል ሰራዊት ምዃኑ ዝንገር ምክንያቱ ሓደ ዓቢ ኬንያዊ ፖለቲከኛ ሶማላዊ መበቆል ዘለዎ ፍራሕ معلم ዝበሃል እንታይ ኢሉ ነይሩ ተጋሩ ኣውፂኻ ኣምሓሩ እውን እንድሕር ኣምፂኻ ኣሎ ኣውፂኻ ኣሎ ብኦሮሞ ዝምራሕ ሰራዊት ኣይኮነን ኤርትራ ክወርር ኣዲስ ኣበባ ክከላኸል ኣይክእልን ኢልዎ ምክንያቱ ክሳብ ኣብዚ ቀረባ ዓመት ባርያ ኮይኑ ዝስምዖ ዝነበረ ናይ ኣእምሮ ግዝኣት ዘለዎ ክሳብ ዝቁርብ ዓመታት ከም ባርያ ዝጥቀምሉ ዝነበሩ ናይ ቤርያ ከም ንባርነት ድማ ንዓመታት ኣብ ልዕሊኡ ዘንሰፋል ከም ባርያ ናይ ባርያ ተሓሳስባ ኣብ ርእሱ ዝነበረ ንዘበናት ሕጂ መራሒ ጌርካዮ ጀነራል ጌርካዮ ዓበይቲ ድፍዓት ከፍርሰልካ ማይንድሰት ናቱ ክቕየር ተኮይኑ ዓመታት ክወስደሉ እዩ ስለዚ ተጋሩ እንታሕትዮሞ ወይ እውን ኣምሓሩ ናይ ኩናት ተመክሮ ዘሎ ንሶም ተጌርካ ኢኻ ምናልባት ናብ ኤርትራ ክኸይድ ኢልካ እውን ክትዛረብ ትኽእል እምበር ብናይ ኦሮሞ ጀነራል ውግእ መሪሕካ ንሸነ ክትስዕር ኣይትኽእልን ኢኻ ግደፍ ካብ ሓፂን ዝተርር ሰራዊት ናይ ኤርትራ ይኮነ ብምባል ገሊፅሎም ነይሩ ዝኾነ ፈታዊ ናይ ኤርትራ ስለ ዝኾነ ክትብሎ ትኽእሉ ግን ካብ ኮንነት ዝረሓቐ ድማ ኣይኮነን so logistical hub satellite images and academic reports have Yale University in America suggests that Asosa Airport is being used as a vital supply and maintenance hub for RSF operations, allowing them to launch cross-border attacks to Sudan from Ethiopian soil. ስለዚ እቲ satellite images ካብ ዓበይቲ ዩኒቨርሲቲታት ከም በዓል የል ዝወፁ ዘለዉ እንተሪእናዮም እዚ ኣሶሳ ዘሎ ኤርፖርት ምሉእ ኣገልግሎት ናቱ ነቲ ናይ ዳዕመ ስርዕ ስራሕ ከም ዝኾነን ካብኡ ተበጊሶም እውን ብድሮናት መጥቃዕቲ ይገብሩ ከም ዘለዉ እዩ ተረጋጊፁ ዘሎ እዚ ከዓ ብልጽግና ዝኾነ ይኹን መጥቃዕቲ ኣብ ልዕሊኡ እንተወረደ ዝድንግፀሉ ኣካል ክህሉ ይኮነን ምክንያቱ again እዚ ሰብ እዚ ስርዓት እዚ ናይ ብሓቂ ኣብ ኩሉ ኢዱ ዘእተወን ኣብ ኩሉ ረሳሕ ስራሕ ቀዳማይ ተሰላፊ እዩ ሻዕብያ እናሓገዞ ከሎ ንህላዊኡ እናተቃለሰ ከሎ ምስ ፀላእዩ ህወሓት መኺሩ ንሻዕብያ ከጥፍእ ዝሓሰበ እዩ ሓንጎል ናይ ኣብይ ኣሕመድ ናይ ብሓቂ ብተንኮልን ብክፋእን ዝመልአት እያ ትፀገም ግን ክትንኩል እውን ብልሒ የድልየካ እዩ እታ ብልሒ ግን የብሉን ኩሉ ክተንኮል ዓይነት ክሓስብ ይኽእል ግን እቲ ብልሒ ናትካ ርቀት ስለ ዘይብሉ ኢንተሊጀንስ ስለ ዘይብሉ ክንምንታይ ተንኮል ተሓስብ ልክዕ ከምዚ ተንኮለኛ ገዝኡ ግን ኣብ ሑፃ ዝገብር እዩ ማለት እዩ ስለዚ ኣብ ሑፃ ዝተተኸለ ሰራዊት ዘሎ ዓቕሚ የለን ጥልቂ ዝኾነ ወይ ከዓ ውሽጢ ዝኣቶ ዕምቆ ዘሎ ተሓሳስባን ስትራቴጂን ስለ ዘይብሉ ነፍሲ ወከፍ ዝፈተና ተንኮል ኣብ ኣኸላይ ትሞቱ ስለዚ እቶም ምስ ዝመኽሩ ድማ ጽቡቕ ገይሮም ስለ ዝምዝምዝዎ ቤላ ገይሮም ኣብ መፃወድያ ቤላ ገይሮም እዮም ዝእትዎ that's why እዚ ብዚ ትሪእዎ ፅናዕኩም ግብፂ ምስ ሱዳን ኣትያላ ዝብልዎ ዘለዉ እዚ ሓቅነት ክህልዎ ከም ዝኽእል ርዱ እዩ ስለምንታይ ኢማራት ኣብ ከቢድ ዝኾነ ታኺላ ኣትያ ስለ ዘላ ግብፅን በዓላ ፀገም ኣለዋ ግን ወታደራት ናታ ግን ኣብ ኩናት የለውን ኣብ ልዕልያ ሚሳይላት ይወርድ የለን ስለዚ ብቕልል ዝበለ ሎጂስቲካዊ ዓቕሚ ሰራዊት ሱዳን ድሮ ካብ ኢትዮጵያ ዝመፅእ ፈተና ስለ ዘለዎ ንሰራዊት ሱዳን ደጊፍካ ምስ ኮንካ ነዚ ቦታታት እዚ ክትቋፀሮ ምፍታን ካብ ሓሊፍካ ድማ ንሰራዊት ናይ ንብልፅግና ካብቲ ከባቢ ጌርድ ክትብትኖ ምኽኣል ኣብቲ ከባቢ ጌርድ ድማ ኢንስታቢሊቲ
ዘይርግኣት ከተስፍን ምኻል ንፋኖ ደፊካ ናብ ብልጽግና ገጹ ከይዱ ወላ እውን ብልጽግና እንተደይ ሰዓሮ ብልጽግና ግን ዝኾነ ይኹን ዓቕሚ ዘይብሉ ዝደስከለ ሓይሊ ንክኸውን ክገብሮ ናይ ግብፂ ከይደቀሱ ዝሓልምዎ ነገር እዩ ስለዚ ከም ንሪኦ ዘለና እዚ ጉዳይ እዚ ድማ እታ ኣብ ዶብ ናብ ኢትዮጵያን ሱዳንን ዘሎ ቀይሕ ገይሮምሉ ዘለው ካብ መጠን ንላዕሊ ኣገዳስነት ዘለዎ ስትራቴጂካዊ ቦታ እዩ ንግብፂ እዚ ኩናት ሕጂ ተጀሚሩ ዘሎ ዝበሃል ዘሎ እዚ ማዓስከር ተባሂሉ ዘሎ ድማ ኤግዛክትሊ ኣብቲ ንሳቶም ኤክስትሪምሊ ሰንሲቲቭ ዝብልዎ ቦታ ናይ ኢትዮጵያ እዩ ተገይሩ ዘሎ ስለዚ ግብፃውያን ሓንጎሎም ትክክል ዝሰርሕ ተኮይኑ ርሙሳት ዘይኮይኖም ኣብ ገለገለ ርሙሳት ምዃኖም ይፈልጥ እየ ምክንያቱ ንረብሖም ዝጓዩ እውን ኣይኮኑን ብጀካ 6 ሜትሮ ዝኾነ መልሓስ ዘይኮነ ብተግባር ወላ ሓንቲ ዝገብሩ ይኮኑ ናብቲ ሚድያ ከም ክግዕሩ ኢኻ ትሪኦም ኣብ ባይታ መፂኦም ግን ነቲ ኩነታት ንክቕይሩ ከም ሎሚ ምቹእ ግዜ የለን ኣሚን ከም ግብፃዊ ኮይኑ ሲ ርእሶም ትክክል ዝሰርሕ ተኮይኑ ርእሶም ክሰርሕ ምሁራት እንዮም ሊቃውንቲ እንዮም ትብለና ሊቅነት ናትካ ኣብ ባይታ እንታይ ክትገብረሉ ትኽእል እዩ ንጎ ምሸትን መልሓስካ ገቲርካ ብጎረሮነት ሓኒቕና መባልቲ ወይስ ተረሚሱ ዘሎ ስርዓት ናይ ብልፅግና ስጉምቲ ወሲድካ መፍትሒ ትረክብ እዩ so what is their solution ንጎ ምሸትን ያ ሓቢብና ዶናልድ ትራምፕ በጃኻ ርድኣና ያ ሓግዘና ነበልካ ለንከነ ናይ ግብፂ በራዒ ዓብዱልፈታሕ አልሲሲ ድፍንቕንቕ እናበለ ናብ ትራምፕ በጃኻ ገለ ግበረልና ዝብል መልእኽቲ ውፅኡ ነይሩ ዌይክ ኣፕ ማን ተንስስ ሽግርካ በዓልካ ፍታሕ ብልፅግና ክሳዕ ክንዶ ሓይሊ ዘለዎ ይኮነን ኤርትራ ከማን ክውረር እየ እናበለት ናቶ ናብ ዶናልድ ትራምፕ ወላ ናብ ኤውሮፓ ሕብረት ቴሌፎን ብማይክሮፎን ጌራ ተዛረበትን ካባኻ ድማ ትንእስ ኤርትራ ኣብይ ኣሕመድ ንጎ ምሸትን ክወረርከ ክብላ ከሎ ሰብኣይ ተኮይንካ ቅረብ እያ ኢላቶ ምግዓር ኣይኮነን ግበራ ተንከስበል እንታይ ከም ንገብረካ ድማ ባዕልና ንፈልጥ ኢሎም እዚኣ ከማን ኣወል ኢልዎ ፕሬዚደንት ኢሳያስ ነዚ ጉኑፍ ሰብሲ ኣይምልሰሉን እየ ኢሉ ዓሻ ስለ ዝኾነ ንዓሻ መልሲ ኣብ ፅንፅዋይ ናይ ዓያሹ ኣይዕደምን እየ ኢልዎ ስለዚ እንታይ ማለት እዩ እቶም ግብፃውያን ናይ ብሓቂ ትፀገሞም ናይ መልሓስ ትፀገሞም ወይስ ናይ ባይታ ትፀገሞም ባይ ዘ ወይ ግብፃውያን እንታይ ገብሩ እዮም ዝደልዩ ኣሜሪካ ከይትግዶም ኣይኮኑን ዝፈርሁ ግብፃውያን ካብኡ ዝሓለፈ ፍርሂ ዘለዎ ኣሜሪካ ነቲ ትቦም ሓገዝ ጠጠው ከይተብሎ እዩ ተረዲእሞ ኣሎ ግብፂ ማለት ኮምፕሊትሊ ብሓገዝ ዝነብር ሃገር እዩ ካብ IMF ሓገዝ ኣለዎ ካብ ኣሜሪካ ሓገዝ ኣለዎ ካብ ኤውሮፓ ሕብረት ሓገዝ ኣለዎ ካብ ቻይና ሓገዝ ኣለዎ ካብ ራሽያ ሓገዝ ኣለዎ ካብ ኢማራት ቢልዮንስ ኢንቨስትመንት ተባሂሉ ዝመፅእ ገንዘብ ኣሎ ካብ ስዑድያ ክመፅኦ ይደሊ ካብ ቀጠር ክመፅኦ ይደሊ ካብ ኩሉ ክመፅኦ ስለ ዝደሊ ነዞም ኩሎም ጎይቶት ክሕጉስ እዩ ዘለዎ ሽግርናቱ ድማ ካብ ኢትዮጵያ ብልፅግና እዩ ዝመፅእ ብልፅግና ድማ ረጤት ናይ ኣሜሪካ ክልቲኦም ኣብ ሪጋ ናይቲ ረጤት እዮም ዝራኸቡ እኮ ግብፅን ኢትዮጵያን ንሓድሕዶም ይበኣሱ ኣብታ እንዳ ረጤት ናይ IMF ወርልድ ባንክ ኢማራት ቻይና ኤውሮፒያን ዩኒዮን ዋሽንግተን ኣብ ኩሉ ናይ መለመኒ ቦታ ክልቲኦም ኣብኡ ኣለዉ ማዕረዮም ከዓ ስለዚ እንዳስዋይ ስጉምቲ ክወስዱ ዘይክእሉ ኣቢዶም ስለ ዘይኮነ እዚ ጉዳይ እዚ ድማ ንሓድሕዶም ክካሰሱ ልክዕ ከምዚኦም ክልተ ክለባት ምሽ ኣለው ከም ሕሱም ዝግዕሩ ሽዑ ማዕፆ ክፍት ምስ ኣበልካሎም ኢሎም ትንድብሉ ኣሎ ቪድዮታት ሪኢኹም ኣለኹም ከምኡ ዓይነት ባህሪ ኢኻ ትሪኢ ኣሎም ብከዝ ናይ ግድን ሽግሮም ክፈትሑ ዝኽእሉ ኣብ ጣውላ ክፈትሕዎ ከም ዘይክእሉ ዓለም ምሉእ ረብሪባትሎም እያ so Egypt if they really care about the situation this is their thing their time I think ነቲ ኩነታት ተጠቂሞም መፍትሒ ክገብሩሉ ድዮም ኣይገብሩሎም ነዚ ጉዳይ እዚ ሕጂ ንዓታቶም ዝምልከት ነጥቢ መፅኢ ከም ዘሎ ይዝንገር ምክንያቱ ከባቢና ኣብ ኣዝዩ ሴንሲቲቭ ዝኾነ ደረጃ ስለ ዘለና ኣብ ከቢድ ዝኾነ መድረክ ስለ ዘሎ ሱዳን ናይ ህላዊ ሕቶኦም ናይ ግድን ክንገብሮ ኣለና ብዝብል መንገዲ ክንቀሳቀሱ ኢና ንሪኦም ዘለና እዚ ከዓ ሕጂ ኣሽሓት ህዝብና ቀተለ እኳ ፀሎት ዝገብር ዘሎ ትሪእዎ ኣለኹም ኣነስ እንታይ ከም ንገብር እኮ ጠፊእና እቲ ኣምላኽ ኣታበጃኻ ነዚኦም መታለልቲ እለ የለና ኣነሲ ሕማቅ ትገብርቲ ኮይንካ ፀሎት ምግባር ኣይትገድፎን why do you have to be so fake እዚ ሕጂ ትሪእዎ ዘለኹም ኣብ ኣልፋሸር ጥራይ ለልሚት ሽሕ ሰብ ቀቲሉ ኣሎ ዝበሃል ዘሎ እዩ ብሕማቅ መንገዲ ብጣዕሚ ናይ ደመሰሪ መራሒ ማለት እዩ ኣብዚ ድማ ፀሎት ናገበረ እዩ ዝረአ ዘሎ መስኪና ኣነስ ኣምላኽ የደንግፀኒ ነዚኦም ኩሎም ከማናራየ ሱቕ ኢሉ ክኸይድ ትግደድ ኣሎ ኣነ በዛ ነብሰይ ይብለኩም ኣለኹ ሓደ ነገር ሕማቅ ክገብር ከለኹ ንኣምላኽ ሓግዘና ይብሎኒ I know for a fact ኣምላኽ ንሕማቅ ከም ዘይሕግዘኒ ተዋ ሓደ እቲ ሕማቅ ገብሮ እንተለኹ ኣምላኽ ዘይፈትወቶ ኮይኑ ስቕ ኢለ ባዕለየ ዝገብሮ ክገብሮ እንድሕር ኮይነ ማለት እዩ እምበር ሰብ እናጨፍጨፍካ ንኣምላኽ ትፅልየሉ
تايم مخنبلينا هذا جزء بجبرنا من سماي دينا نعطي جهر نفسات عين فلتين ناقل أنا يبل أبتي جهر نفسات نسبة حال اليوم كن راح بتقولنا بخميو هذا خمي ليه زوازة من سماي دينا نعطي جهر نفسات أبلاغ يسبل توجن برجس أبتي جهر نفسات أتو جلس سواد أبو خمان كروبهم دارقين النازي كنت أفعل لنا بغينا أتو لازم أكرن سب جمس غننا يوم نقص تجبر لكم هيدا لنا it's just sometimes كفردون عمية بالليل تريد اللي كم سب كريو خلوه جن زفن فنتك باري بحالا يعني now let's go back to توم قربابتنا انتي قبر له حنتي بزعبات قرن أفريقيا لنك أنا زلوك تري ومو كانت تحازو سلوزغنا let's go. Sudan was the biggest country in Africa, right? Yeah, it was. So imagine if the biggest country in Africa takes a unified stance against any kind of colonialism. All the trade coming from Asia, for example, going to Europe is going through the Red Sea. The Red Sea and the control of the Red Sea, if you go up a little bit, who do you have here in the basin of the Red Sea? And before you get to the Suez Canal over here, you have Israel, you have Saudi Arabia, you have Jordan, and you have Egypt. You can understand why now, like this, it's not just like if you're in Sudan or if you're in Eritrea or Somalia or Egypt, you don't have the luxury to say, I'm an independent country and I'm a sovereign country and I'm going to decide what I do with my ports. انتي إذا درب زلو إذا كباب زي ندحري تبو غيركات فلتو خينكا جيوغرافيكالي كسع كنتي سنسيتيف بوتا مخاني زنقر زلو بحفشا التجيم اتقدم جلوباليزيشن زبال كونسبت سلازنبري كل سب كم دليتو كنبري خل نيرو تقام يبلون تجلوباليزيشن عالمنا كلنا نقدي دبات زبال كاسلو زلو وشمت ناي سويس كانال تتقوتا سركا بابيل مندب تتقوتا سركا irrelevant كم زي قدس عينت كويني زرانيرو سلمتاي هذا بوس لزخونه امريكايو تحق بوليس ناي عالم امريكايو نسوس دلي زخون سلازي انصار دون دحريلكا كي تواجب قدام مخالن غيرو عايز بلاكا لو مجن امريكا بين بوس يكونن حدا نتوم تحريز لو دما مسوم اوددرنا بلغناتيلو مسراشا بلغاتيلو مس تشاينا بلغاتيلو مس ايران بلغاتيلو now the game is different نفس وكفسب ننعتو كبابي كي عنق زكالو خغبري انتغيلو ابت بوتا تطوك بالكفتنين تديك على دما نتوم زقو عصرو مسحتم زمدنا كللو ويون قال خيغبرو حيلي انصارم كغبر كخلالو سلازي ግብፅን ባዕላ ከቢድ ዝኾነ ፈተና እዩ ዘለዋ ምክንያቱ እታ ኣብ ላዕሊ ዘለዎ ስዊስ ካናል ንሶም ጥራይ ኮነ ዝቋፀሩ እስራኤል ዝበሃል ኣብኡ ኢዱ ክእቱ ይደሊ so they are pushing ኣብታ greater እስራኤል ትበሃል ነዚ ወሽመጥ ናይ ነዚ ስዊስ ካናል ክቋፀርዎ ድሌት ኣለዎ ንዑ ክገብሩ ግን ኣብ መወዳእታ እዮም ክገብርዎ ምክንያቱ ብዙሕ ተቃዋሚ ክገጥሞም ስለ ዝኽእል ቅድሚኡ እንታይ ክገብሩሎም ኣብ ባብኤል መንደብ ብታሕቲ ክመፁ ክኽእሉሎም ንግብፂ እንተወሓደ ብታሕቲ ከተብክዮ ክትክእል ኣለካ ዝብል ጌም ኣሎ سويس كانال تدي وسط كايو أبتحتي بسومالي لاند مسيخة أنت تخيلوا دما بإيرترا مسيخة نتحسب زبالنا إيرترا دحرسكا جبتي تتحيزي سوري جبتي أمريكان تشاينا ناتيو مسلو زلو كالخد قبرت خلنا غريلا إيرتران سومالي لاند نقرالوا سوزي أبت سومالي لاند مسيخة مزنو برو سلمنتاي مخانو مجنزابي يدلي قبل لي دما بيمن غيروم نابت بوتات كمصو كنمنتاي فتينوم نيروم ونريهم يقوم أنا يمن قداي دما يسلطتن سلازنا يمن قداي سلازي سلطت سعوديا كم دك أسات برابيرا نتنا يمن قداي ني إمارات كم دليتو خجبر سلادي فكرت له حوتي دما حيلي وص سلازلو نتتريف زلو حيلي أكبل غلي باي ذا واي ناتيك قمت زلو إمارات زبال هاجر نحوتي مسوديل كجبر كم زغلون جم على من البعض قال لهم زي كم يجرو كون خلك تقولون تقولون no it is actually possible سلمتاي قد محجي جيرو ماني رومي if I have to show you this map ذكرنا أفريقيا مخانو دحر تفلتو خينكم إمارات لومي زيادة بمن هرمالون دحريتكمني بإيران كتبلونيهم قد مزو كينات بجمارجن إيران اتزعابي فاينانشال هابناتهم دبي نيرو إيران تقندس على عيتهم كم زخونتنا أمريكا نعملو خلو مش إسرائيل بغرب أنا شرحو خلو إسرائيل دما قصر حدث على عيناتنا إيران نابلو خلو إمارات جن بس إيران بغرب يمسرحو نيرو دونالد ترامب كي تردو بانك ناي إمارات ناي إيران كو أب دبي نيريلو سلازي انتهينا مالتيو مسحوتو انكسرحو جميرا نيرو نحوتي الجدا كبير وصل لازم نبرة مواص أخن قبل الكائنة أدفانتج ناتف جلفت أرلنا بمبعل أبترتقع حوتي تسجعهم بوكسب ود ستات حنش بتحهم كم زنا بريز نقدر
ሕጂ ሓንቲ ሪፖርት እዚኣ ወፂያ ዘላ ምስ ሰማዕካ መሊስካ እቲ ኩነታት ክሳዕ ክንደይ ክሕይል ከም ዝኽእል ምግንዛብ ከደሊ እዩ ሓንቲ ሪፖርት ሓደ ፀብፃብ ሕጂ ርእዮ ዝነበርኩ ካብ ሓደ ዶክተር ሳም ዮሱፍ ዝበሃል ፒኤችዲ ወፂኡ ዝነበረ እዩ ሓደ ናይ ፍሬንች ጋዜጣ ለሞንድ ዝበሃል እንታይ ዝብል ኣውፂኡ ነይሩ ይብለኩም ኣሎ ኢማራት is building a military base in Somalia's territory ኣብ ውሽጢ ሶማልያ ወታደራዊ ቤዝ ይሃንፅሎ ንመን ንእስራኤልን ንኣሜሪካ ብገንዘቦም ኢማራት ብገንዘቦም ንእስራኤልን ንኣሜሪካን ኣብ ውሽጢ ሶማልያ ወታደራዊ ቤዝ ይሃንፅሎም ኣሎ this could be Somaliland but it could be ኣብ ካልእ ቦታ እውን ክኾን ይኽእል እዩ ምክንያቱ ኣብዚ ከሪእኩም ፀናሕኩ ኣብ የመን ኣብ ብዙሕ ሲክሬቲቭ ቦታታት ወታደራዊ ቤዝን ናይ ሚሊታሪ ቤዝን ከምኡ ድማ ናይ ነፋሪት ነፈርቲ ኩናት ክጓዓዛሉ ዝኽእላ ኣብ ፀበብቲ ንኣሽቱ ደሴታት እውን እንትኾነ ኢማራት ንእስራኤል ሰሪሓትላ ከም ዝነበረት ይዝንገር ስለዚ ኤርትራ ክሳዕ ክንደይ ኣብ ታርጌት ናይ እዚኣቶም ከም ዝነበረት ድጊምና ደጋጊምና ንዛረቦ ዘለና ጉዳይ እዩ ሕጂ እቲ ዘረባ ዝደቀሰ ከይመስለኩም ብልፅግና ዝብሎ ዘሎ ስምዑ strategic challenges it has faced in the region. Recent global and regional geopolitical and security challenges, coupled with Ethiopia's demographic pressure that entails economic and political instability, necessitate Ethiopia to quest for sovereign access to the Red Sea. In the absence of a direct access to the Red Sea, Ethiopia has not only lost out on vital economic opportunities, but also diminished its role in regional matters, so much so that affected the geopolitical balance of power in the Red Sea region. Ethiopia's historical legacy and strategic importance in the Red Sea maritime security makes any consideration for reinforcing its coastal access beneficial to the collective interest of ከም ትሪእዎ ዘለኹም እንታይ እዮም ዝብሉ ዘሎ ኣብዚ ኮንፈረንስ እዚ እቲ ናይ ኔቪ ቺፍ ኢሎም ነቲ ሓይሊ ባሕርናቶም ሓላፊ ኢሎሞ ዘለው እዩ ብዘይ ቃል ዓለም ብዘይ ስክፍታ ኢትዮጵያ ልኡላዊ ኣፍ ደገ ባሕሪ እያ ትደሊ ዘላ እዩ ዝብል ዘሎ ብሕፅር ዝበለ እዚ ማለት ድማ ኢትዮጵያ ዓባይ ሃገር እያ ካብቲ ናይ ሬድ ሲ ፎሩም ዝበሃል ዘሎ ስለምንታይ ኣውፂኹምና ንሕና ኣብ ቀይሕ ባሕሪ ከባቢ ከለና ኣብቲ ናይ ቀይሕ ባሕሪ ናይ ሬድ ሲ ሴኪሪቲ ፎሩም ክንኣቱ ዘይምኽኣልና ኣብቲ ሴኪሪቲ ናይ ቀይሕ ባሕሪ ኣባልነት ክህልወና ዘይምኽኣሉ ናበለ ምኒን እንዲ ዝብል ኣብ ፍርቂ ቀፂሉ ኢትዮጵያ ብሰንኪ እዚ ዘለዋ ምክንያታት ቅርበት ናብ ቀይሕ ባሕሪ ብዙሕ ህዝቢ ታሪኻዊ ዶ ብላብላ ክብል ፀኒሑ ኢትዮጵያ ትደልዮ ዘላ ናታ ልኡላዊ ኣፍ ደገ ባሕሪ እያ ትደሊ ዘላ እዩ ዝብል ዘሎ እዚ ማለት ድማ እቲ ብብዙሕ መንገዲ ዝብልዎ ዘለዉ ናይ ኣፍ ደገ ባሕሪ ብዲፕሎማስያውን ብሰላማውን ብገለመለን ዝብልዎ ክኸውን ዘይክእል እዩ ልኡላዊ ኣፍ ደገ ባሕሪ ክበካ ዝኽእል ሓይሊ የለን እዚ ማለት እቲ ናቶም ኣጀንዳ እዚ ኮንፈረንስ ዝገብርዎ ዘለዉ ነቲ ናብ ቀይሕ ባሕሪ ንክመፁ ዝደልይዎ ዘለዉ ሓይልታት ኣብዚ እውን ክዛረበና ፀንሐ ልኡላውነት ናይ ሃገራት ደፊርካ ኣንፃር ልኡላውነት ናይ ሃገራት ከይድካ ብሓይሊ ናትካ ረብሓ ከተውሕስ ምፍታን እዩ እዛ ነገር እዚኣ ቅድሚ ሕጂ ተፈቲና ከም ዝነበረት ኢማራት ነዚ ክትገብሮ ፈቲና ከም ዝነበረትን ከምዘይ ሰለጣን ክልተ ነገር ከሪአኩም እየ መጀመርያ እዚኣ ስምዕዋ እሞ እዛ ቪድዮ እዚኣ ተመልሓስ ናይ ሃገሩ ዘይገብር ይብሉ ነይሮም ብተዘዋዋሪ ናይ ሃገሩ ይገብርን ሃገሩ ናብ በር ኣማን የፀግዕን ምንባሩ ግን ሎሚ ውፅኢቱ እንሆ ሕጂ እስኪ ኢሳያስ መን እዩ ንምፍላጥ ህድእ ኢልኩም ናብ ቅድሚ 7 ዓመታት ምልስ ኢልኩም ምሳይ ሕሰቡ ንኢማራት ከምቲ ሓሲባቶ ዝነበረት ማዓስከራ ብዓሰብ እንተዝፀንሕ ሕጂ እንታይ ምኾነ ትብሉ ኣርሒቑ ጠማት መርሒ ክህልወካ እንከሎ ከምዚኡ ደቂ ሓወቦይ ኣብዚ ነስተውዕል ኤምባሲ እስራኤል ኣብ ኬንያ ኣብ ቀረባ መዓልታት ብዘውፅኦ መግለፂ ሰሚዕኩሞ ትኾኑ ኢኹም I think that we needed to realize that South Africa and Ethiopia and Sudan and Nigeria, let me just name a couple of big countries to be inclusive. These are not countries that do everything that we want them to do. ኣብ ቀርና ኣፍሪካ ዘለዋ ሶማል፣ ደቡብ ሱዳን፣ ኬንያ፣ ዩጋንዳን ኢትዮጵያን ጠቂሱ ማለት እዩ ናይ ኢራን ናይ ሚሳኤል መጥቃዕትታት ክወርደን ከም ዝኽእል ኣጠንቂቑ እንወልኩም በሉ ሃገረን ንምትእትታው ናይ ደጋ ሓይልታት ተሕሊፈን ንዝሃባ ዋጋ ከፍላ ኣለዋ እዛ ርእሳ ኽኢላ ትሳግም ብነቢይ ኢሳያስ ስትምራሕ ሰላማዊት ሃገር ኤርትራ ኣብ ዝርዝር ሓደጋ የላን There is no role for Iran in this region. Eritrea is not for sale. Eritrea is not for sale. Not for Iran, not for Israel, not for the United States, for nobody. እዛ እዚ ዕሸል ቀዳማይ ሚኒስተር ብችርቻሮ ሸይጥዋ ዘሎ ኢትዮጵያ ድማ ሓንቲ ሃብተን ኣብ ታርጌት ዘለዋ እያ ይብል ኣሎ ኤምባሲ እስራኤል
بزعلال أبيلكم نابزي بعل نصر رئيس غنى مرح هاجري دما تملسو إمارات كبعسب انتاي كوينا خم تسقط حتى أرميستير كعل لكم نشوعة عمت إلهم يمزموت لكم أرسل ساعمتهم من قصد تسويعوا انتاي وديكم يبلهم جزي وسخنا يبلو إمارات أبز نبورت العمتات زقبورت تونز فتونتون قدات دما أبنت النهلكم يا أبنت رمضان خونن كله تمرن كاليز باللعنة قراتن نام مساجد كتزور مفتن دحرزي يتوع عمو انتا يخم تقبر لهم نو بمغنيات رمضان كم زي الناس حاجز كنقبر نعمنت مسلمنا طبق حاجز مقبار اندحر لليهم منصف نافتا مسجد انتوزيدكم منصف نافتا تقازل لابت خسيان توزدو تقودو ديوكم او حاجرنا كوميو رديت نامان مسلمنا ختب انت دليخا نتب تغود الله امان خرستنا ختبون تقدديخا ازي اب حاجرنا كوميو سلازي كاب كمزو قدات ايدكم اكوبو طباهيلهم او عامس طباهيلهم تسات زبولو زغتسل 4 عامتات بزي فرق كوف مسبولو ابز تتصوعلو حدا لعلوها حلافي إمارات ورقة حيزي متسق انتا وديهم مستباهلو سقاب حجز ودانا يلن قنازي حيزة متسق يلخو ويبن ناي مشتا ويكراي وعل زبليو اتو وعل نودب عسب قوام بيز كنقبرو بدلاي كاخن السمامع زبلي نيرو أنس ودبيك شتلكا سميع الكالو قبل أوشت 24 ساعات كاب عسب انتزي وطيخا عمرخا خحد سريبو الليخا نمراحيخا إليوني إمارات أوشت 24 ساعات مسمار كي حدقت كاب عسب تتراريقا خمتوت جيروا حبعتمو اتعلال كابزي آزحلف يبالله زيا كم تسمعوا زلخونيو بستفل علي من قدك نسمعات أن إحنا ينعجن اسكي كالاي كفالنا زيا أبز حجي كالاي كفال ديكونه أبز حجي إمارات أنصار إيرترا تقبر إمارات ساكت كم زي كونه تفلتيهم كابي إيرترا هلخ كم زلوا مسمنكس إيرترا حلال يخوم يخدو خم زلون إيرترا دما كل عينة فتناخ قبروا لا يشلطهم سلزي اللمبر كله إلى مومن تارجتناتهم من إيرترا كم إيرترا استراتيجيكي لنا عطاتهم زي قدس حجر يلنا بقرن أفريقيا استراتيجيكلي سبيكينج معناته قدام وتبقرنا افريقيا بيم نيروم سون جبتي يم نيرو جبتي خاطه تشوك بوينتس بالي ويمن وجبتي زغدسو سلازي كابز بوتا مسكدو ناب قلتنا بيرترا مصيوم سيرترا يمنتي بوتا جبتي كتكو وبزي ينفتينم بخالد ما بسوماليا دما مصيوم ابنيو دما بيمن بسلستيو كقواصر فتينم اي سلطنالو اجي حنت نغركوس لنقنه زلو كنتات ممكن سمع تمليسخ نغركم ከየትኛውም የገልፍ ሀገራት በላይ እንደሆነ ነው መረጃዎች የሚያመለክቱት። ቀደም ሲል እንደተጠቀሰውም ወደ በርካታ ዓመታትን ወደ ኋላ የመለሳት ነው። ከ130 ቢሊዮን ዶላር በላይ ነው ያጣችው በተለያየ መልኩ። ስለዚህ ቀና ለማለት ጊዜ ወስድባታል የሚል ነው። እንኳን ሌላውንና አብይን ለመርዳት አይደለም ራሷም ከዚህ ከደረሰባት ምትና ከገጠማት ስብራት ለማገገም ጊዜ ወስድባታል ነው የተባለው። ከኢኮኖሚ ከፖለቲካ ከአጠቃላይ የተባበሩት አረብ ኤሚሬትስ የደረሰባትን ኪሳራ እንዴት እንደው መግለጽ ይቻላል? ይህ የምንድነው? كم تريبو زلهم بروفيسور محمد حسن نتي كبابتي لالمانم كردو زخل سبيو سلازي امارات ابز كوينات ناي ايران بزع كسارا قد يموازلو هاجريا برقص تي جغرافيك وقع مامطاناتا ناب امارات زغربت كنسا قبل المخانا قربتنا مس اسرائيل كوينو مصنعو اسرائيل ما بزع بيزاتنا تابو كمون امريكا عبيت بيزاتنا تاب اب منبارو نتي استراتيجي امريكا اسرائيل نمازيا قداسي سلازي نبرت تزبرت عكينات قبل اللي يزلو سلازي ابت كوينات دما بكل ملك زعبي كسارا زقاطم هاجر تلابت كبابي اماراتيا حجون انت خونه تعويتات بلدلات كوينات زود مسيل واقل كم زي تودان دحرتي مقراص سوسز بحال بزع غزي انواز وردا ونسا تناي ندادي بوتانا تناي فجرا بميسايل ايران ابز وقحتا ناي لومون كم تهرمن كقاصل كل حوي فيديو وصي نيرو ما حبريتا كاو خي وصت اجيدن ديغن يوصي خاب غلغير زغاي انتاي كتبل تخل امارات تعانت حدقه وريدوالو تي حدقه بلا لياز ورده دما حساب 120 بليون وني 8 بالوغن لعليو بزغونه اسكان بروفيسور محمد حسن نسمعيو في اللاب قرنا افريقيا مزلوا صلوايز مزل ትምክህተኛ የሆነ የነሱ ምሁር ነኝ ባይ ከዚህ በፊት ሲናገር የነበረው ስለ ቀጠናችን ስለ ሱዳንና ስለ ኢትዮጵያና ስለ ቀጠናችን እነዚህ ሰው የሚመስሉ ዝንጀሮች ናቸው አለ። የሚገርመው ምንድነው
ከጥጋቡ የተነሳና ቢሊዮኔር ነው ሰውየው። ኤሚሬትስ ትልቅ ኃይል ነች፣ ትልቅ ብር እጇ ላይ አለ። ስለዚህ ኤሚሬት የቀጠናው ጌታ ነች። የመኒዎችን ሲገልጽ ምንም እንኳ እኛን የሚመስሉ አረብኛ የሚናገሩ ዝንጀሮች ናቸዋል። የመኖች ደግሞ የዋዛ ሰዎች አይደሉም። አሁን ቅርብ ቀን ግን የተናገረውን ላጫውትህ ብዬ ነው። ምን አለ? የኤሚሬት አመራር ትልቅ ጥፋት አጥፍቷል አለ። ለምን ትልቅ ጥፋት አጠፋ አለው እና ጠየቀው ጆርናሊስቱ። ምን አለ? እኛ ጭንቅላታችን ውስጥ ያስቀመጥነው እና የምናየው ከሪያሊቲው ጋር ተጋጨ። ኤሚሬትስ በጣም አሁን አቆልቆላ ተመታ፣ ምን ብላ ወደፊትም የባሰ ትመታለች። ኤሚሬት ኤነርጂዋ ተመቷል። ከዛ አልፎ አሁን የእሱ ፍራቻው ምንድነው? ውሃ ማጣሪያውን ኢራኖች ከመጡብን አንድ ሰው እዛ መኖር አይችልም። መሳይ እንታይ ዝብል ዘሎ ካብቶም ኣብ ሓደ ካብቶም ሃብታማት ምኩሓት ደቂ ኢማራት ዝኾኑ ሲ ኣብ ልዕሊ እቲ ህዝቢ ኣብዚ ከባቢ ዘሎ ብፍላይ ወላ የመን ንኣብነት ክገልፆም ከሎ ከማና ዓረብ ዝዛረቡ ኣህባዮም ብምባል ገሊፆም ነይሩ እዩ ዝብል ኢማራት ዓብ ቁጠባን ዓብ ሓይልን ዘለዋ ስለ ዝኾነት ኣብዚ ከባቢ ጎይታ ኮይና ክትነብር እያ ዝብል ኣተሓሳስባ ኣብ ኩሉ እቲ ኢማራታዊ ዝነበረ እዩ። ብፍላይ ኣብ ሱዳን ዝግበር ዝነበረ ግፍዒ እውን መዓራ እዮም ዝላገፅሎም ነይሮም። እዚ ድማ እንታይ ዘርኢ ካብ ክቋፃፀርዎ ዝኽእሉ ንላዕሊ ሃብቲ መፂዎም ነይሩ። በቃ ብቕልጡፍ እቲ ሃብትስ ካብ ክቋፀርዎ ዝኽእሉ ንላዕሊ። ምክንያቱ ወዲ ኢማራት ኮይንካ ባይ ዲፎልት ሃብታም ክትከውን እዩ ዘገድደካ። ምክንያቱ እቲ መንግስቲ ንዓታቶም ብዙሕ ሓለፋታት እዩ ዝገብረሉ። ዝደለይዎስ ንክገብሩ ይገብሮም ነይሩ እዩ። 1 ሚልዮን ህዝቢ ኣለካ መበቆላዊ ማለት እዩ። እቲ ዓዲ ድማ 8 ሚልዮን ተቐማጦ ኣለዎ። መዓት ሃብታማት ዘለዎ እዩ። ስለዚ ብብዙሕ ኣታዊታት ስለ ዘለዎም ብዙሕ ነገር ገዛ እንተለዎም ንኸካርዩ፣ ትካል እንተለዎም ንኸካርዩ፣ ገለ እንተለዎም ገለ ንክገብሩ መዓት ዕድላት ስለ ዝነበሮም ዳርጋ እቲ ዝበፅሕ ሃብታም ከም ዝኸውን ኮይኑ እዩ። ብኡ መንፅር ድማ እቲ ትዕቢት ነይሩ እዩ። ስለዚ ኣብ ልዕሊ እቲ ካልእ ህዝቢ ዝነበሮም ትዕቢት ናብ ካልእ ሽግር ወሲድዎም። ሕጂ ኣብዚ ኩናት እዚ ብዙሓት ደቂ ኢማራት ረፍሌክት ክገብሩ ከለዉ ብዙሕ ጌጋ ከም ዝተወሰደን ኣብዚ ኩናት እዚ ንኣሜሪካ እውን እንተኾነ ብተሪር ዝቃወምዋ ደቂ ኢማራት ከም ዝተረኣዩን ሃገራት ዓረብ ድማ ኢራን ኢማራት ትኸዶ ዝነበረት መንገዲ ድማ ክሳዕ ክንደይ ሓደገኛ ምንባሮን ክሳዕ ክንደይ ነዚ ሕጂ ዝወረዳ ሽግር ድማ ድንጋፀ ከም ዝሰኣነትሉን ኩሉ ሰብ ንጥፍኣታ ከም ዝምህለል ዘሎን ኩሉ ፀገም ከጋጥማ ከሎ ድማ ዝሕጎስ ሰብ እምበር ብስቃይ ናቶም ዝድንግፅ ሰብ ከም ዘይተረኣየን እዚ ማለት ድማ እቲ ኣብ ልዕሊ እስራኤል ዝነበረ ፅልኢ ዳርጋ ናብኣቶም ከም ዝሰገረን ካብኡ ዝገድድ እውን ከም ዝኾነ ነቲ ተራ ህዝቢ ድማ ናይ ብሓቂ ተሰሚዕዎ። ምናልባት ገለገለ ምስ ስርዓት ኮይኖም ዘጣቅዑ ፅቡቅ ኮይኑ ሓያላት ስለ ዝኾንና ኢና ተፀሊእና ዝብል ዘረባ ክህልዎም ይኽእል እዩ። ግን ብሓፈሻ ክረአ ከሎ ከቢድ ዝኾነ ፈተና ወሪድዎም ኣሎ። ኣብ ልዕሊኡ ድማ ኢራን ናይ መወዳእታ ሪዘርቭ ሒዛታ ዘላ ኣብቲ ናይ ማይ ቦታ ዲሳሊኔሽን ፕላንትስ ክትሃርሞም ከም ትኽእልን እሱን ተጋጢሙ ሂወት ኣብቲ ቦታ ክህሉ ስለ ዘይኮነ ጠቕላላ ዜጋታት ክነብሩሉ ዘይክእሉ ዓዲ ክገብርዋ እውን ኣብ ኢዶም ኣሎ። ስለዚ ስቲል ሕጂ እውን እንተኾነ እቲ ናይቲ ዲሳሊኔሽን ፕላንትስ ናቶም ኣይተሃርመን ኣሎ። ናይ ኦክሲጅን ናይቲ ዓዲ ዝኾነ UAE has historically acted as the financial and military lifeline for Abiy Ahmed's administration. ንብልፅግና ትንፋስ ናቱ ንሰያ ብወታደራዊ ንበሎ ወላ እውን ብፋይናንስያዊ ንኣብይ ኣሕመድን ንስርዓቱን መተንፈሲት ጎረሮ ናቱ ኮይኑ ተገልግል ዘላ ኢማራት እያ። ስለዚ due to its own domestic and regional crisis, the UAE has reportedly redirected its focus away from Ethiopia, leaving the regime without its primary external benefactor. ስለዚ ኣብይ ኣሕመድ ብሰንኪ ኢማራት ናታ ኣጋጢምዋ ዘሎ ሽግርን ስቃይን ንኣብይ ኣሕመድ በይና ገዲፋታ ጉዳይ ናታ ክትጓየ ተገዲዳ ኣላ። እዚ ድማ ንብልፅግና ዓብ ፈተና ኮይንዎ ኣሎ። ብርግፅ ኣብይ ኣሕመድ ኣብዚ ወሪድዎ ዘሎ ፀገም መኪቱ ክወፅእ ኢልና ንፅበዮ መራሒ ይኮነ። እንታይ ዳ ዝገብር ዘሎ ካልእ ጎይታ ይደሊ ኣሎ። እንድሕሪ ኢማራት ከይዳሲ መን ካልእ ጎይታ ክኾነ ንኽእል ንመን ከገልግል ይኽእል ኣብታት እዩ ክሬቲቭሊ ዝሓስብ ዘሎ። እዚ ድማ እዩ ንዓና ሓደገኛ ጎረቤት ኣለና ንብሎ። ሓደ ጎይታ እንድሕሪ ከይዱ ካልእ ጎይታ ክደሊ እዩ። መን እቲ ካልኣይ ጎይታ ክኸውን? እዚ ከምዚ ዓይነት ጎረቤት ኣለካ ድማ ሓደጋ እዩ። Opportunity for the opposition. Ziyata tasfa ማለት እዩ. Vulnerability of the Gulf states. Unlike Saudi Arabia, which has alternative trade
graduate to smaller Gulf states like UAE are highly vulnerable. እቲ ኩናት ፈጢርዎ ዘሎ ካብ ስዑድያ ወፃኢተን ካልኦት ኩለን ኣብኡ ዘለዋ ሃገራት ዓብ ሓደጋ ይወሪድዎን ዘሎ ምክንያቱ ብሕርሙዝ ጥራይም ክወፃ ዝኽእላ ኩዌት በሎ ባህሬን በሎ ቀጠር በሎ ኢማራት ብምልአን ካል ኣማራፅናተን ፀቢብ እዩ ስዑድ ዓረብ ግን ብቀይ ባሕሪ ኣብ መዋፅኦ ስለ ዘለዋ ፀገማ ዝሓሸ እዩ ስለዚ እንታይ ይብላ ኣሎ the weakening of ናይ ኢማራት እናደኸመት ምኻድ ወርቃዊ ዕድል እዩ ነቲ ተቃውሞ ንፋኖ ድዩ ንሸነ ድዩ ንኩሉ እቲ ፖለቲካዊ ሓይሊ ኣብ ኢትዮጵያ ዘሎ ነዚ ዕድል እዚ ድማ ክጎየሉ ይግባእ ስለዚ for example the united front ፋኖ and allied forces comparative advantage ብሓደ ኮይንካ ድማ እቲ ፋኖ ሓቢሩ ጥራይ ደይኮነ ምስ ካልኦት ሓይልታት እውን ሕብረት ብምፍጣር ብልፅግና ድማ ብዘይ ናይ ድሮናትን ፋንዲንግን ናይ ኢማራት ክገብሮ ዝኽእል ከምኡውን diplomatic cover the regime's military capacities are expected to collapse ብዘይ ናይ ኢማራት ገንዘባዊ ፋይናንሳዊ ዲፕሎማሲያውን ወታደራውን ድጋፍ ብልፅግና ንነዊሕ ክቐፅል ስለ ዘይክእል ሕብረት ጌርካ ንዑ ክታርመለካ call to action for the diaspora media ናይ diaspora media ድማ ብሓደ ኮይኑ ነዚ ኩነታት እዚ ብሕብረት ናብ ብልፅግና ዘተኮረ ክሰርሕ ክኽእል ከም ዘለዎን ነዚ ኩነታት ነዚ ጉዳይ እዚ ድማ ክጥቀም ነዚ መድረክ እዚ ድማ ክጥቀመሉ ኣለዎ the fall of the regime ይብላ ለመወተታ the speaker concludes that the prosperity party is now on the ኣብቲ ናይ መወዳእታ ምጥፋሽ ዘሎን ንክወድቕ ቀሪቡ ዘሎን እዩ ስላይ እንታይ ዘድልዮ the right push ትክክለኛ ዝኾነ ኣንፃሩ ትገብሮ ስጉምቲ ንከውድቆ ኣብቲ ሰንኮፍ ከም ዘሎ እዩ ዝንገር ዘሎ ስለዚ again እዚ ሕጂ ዘሎ ዕድል እዚ ሕጂ ተፈጢሩ ዘሎ መድረክ ክሓልፍ ዘይግብኦ መድረክ ምዃኑ ምግንዛብ ከድልዩ ሱዳን ግብፂ ብዓብዮም ረብሓ ዘለዎም ኣብ ውሽጢ ኢትዮጵያ ኣቲኻ ክትሪኦ ከለካ ድማ ፋኖ ብተደጋጋሚ ዓወታት ናቱ እናሰፍሐ ዝኸይድ ዘሎ ኣብዞም ከስማዓኩም እየ ነዚ ዕድል እዚ ክሕልፎ ከም ዘይብሉ እዩ ዝንገር ዘሎ ያገዛዙ ጦር ወደ ደጋዳሞት ፈረሴት ከተማ እየገባ እየተደመሰሰ የወጣ መሆኑና በደጋዳሞት በተፈጸመው የማጥቃት እንቅስቃሴ የፋኖ ኃይሎች በከተማዋ የነበረውን አዲስ ሁለት ከም ትሪእዎ ዘለኹም እቲ ናይ ፋኖ ገስጋስ ብወታደራዊ ዓይኒ ይኹን ብካልእ ነዚ ሕጂ ዘሎ መድረክ ንክጥቀምሉ ኣብ ምቅድዳም ከም ዘለውን they really understand እቲ change ናበይ ገፁ ይኸይድ ኣሎ እዛ ዕድል እዚኣ ድማ ብፍፁም ክትሓልፍ ከም ዘይብላ ዝጎዩ ዘለዉ ኢና ንርኢ ዘለና I hope they can take advantage of it and ቀፃሊ ዓወታት ናቶም ድማ እዩ ዝንገር ዘሎ ኣብዚ ሕጂ ከማን ከም ትሪእዎ ዘለኹም እንታይ እዮም ዝብሉ ዘለዉ ኣብ ጎጃም ጥራይ ማለት እዩ ሓድሽ ስርሒት መንበሩ ጎይታየ ካምፔይን ዝበልዎ ማለት እዩ ፋኖ ፎርስስ ናቶም ሽም ጠቂሶም ማለት እዩ ክሳብ over 165 killed ናይ ብልፅግና ሰራዊት ማለት እዩ ክሳብ 167 ሰባት ከም ዝተቆተሉን እዚ ከዓ ተስዓ ስሩዕ ወታደራት ማለት እዩ 22 ፓራ ኮማንዶስ ከምኡ ድማ 55 ሚሊሻ ማለት እዩ a colonel and several officers were reportedly among the casualties ሓደ ኮሎኔል ከም ዝተቀተለ እውን ይንገራሉ እዚ ካንታዩ እዚ ኣብ ጎጃም ኣብ ጎንደር ተኸይድካ ድማ conflict government force attempt 5 prolonged attempted a 5 ነቲ ፋኖ ንኸብዎ ብዙሕ ፈቲኖም ግን ኣይሰለጠን ፋኖ claims to have counter encircled ተገምፂሉ ንሱ ክኽርድኖም ከም ዝኻለን 4 ወታደራት ከም ዝቐተለን 30 ከም ዘቑሰለን 21 ከም ዝሓዘን እዩ ዝንገር ዘሎ ብርግፅ ፋኖ ምንቅስቃስ ኣብ ሽዋ እንተኾነ ከምኡ ምስ 25 ከም ዝቐተለ እዩ ዝነግር ዘሎ ኣብ ወሎ ልዕሊ 70 ወታደራት ከም ዝቐተለ ይንገር ኣሎ ስለዚ ኣብ 4 ግንባራት ማለት እዩ ወሎ ሽዋ ጎጃም ጎንደር ናበለ ማለት እዩ ናይ ኣምሓራ በብወገኑ ዝገብሮ ዘሎ ምንቅስቃስ እዮም ዝነግሩ ዘሎ ስኻ እንታይ ዘርእየካ ዘሎ ፋኖ እናዓበየ እናሰፍሐ እናበርትዐ እናሓየለ ይኸይድ ከም ዘሎን እቲ ጉዳይ ድማ ኣብዚ መድረክ እዚ ቅድድም እዩ ነዚ ዕድል እዚ መን ዝያዳ ቀዲሙ ይጥቀመሉ መን ዝያዳ ይረብሓሉ መን ዓብይ ወፅእ ኣብዚ ኣገዳሲ ክኸውን ብልፅግና ብዙሓት ፀላእቲ ኣብ ዘለውሉ ግዜ ነቲ መድረክ ቀልጢፉ ክጥቀመሉ ዝኻለ ንሱ ዕውት ኮይኑ ይወፅእ እሱ እቲ ጌም ክኸውን ዝኽእል ማለት እዩ እዚ ከምዚ ኢሉ እናሃለዎ ከሎ ናይ ትግራይ ፖለቲካ ድማ ፍሉይ መልክዕ ሒዙ ኣሎ ብፍላይ እቲ ኣብይ ኣሕመድ ከመይ ገይሩ በዚ መን ኢኻ ትብሎ ታደሰ ወረደ ገይሩ ክፃወተሎም ይፍትን ከም ዘሎን ተጋሩ ድማ ክንምንታይ በቲ ጉዳይ እቲ ተቆጢዖም ከም ዘለዎ ኣብዚ ስምዑ ስማዕቲ ኣናብስ ጎብ እዮም ኣኼባ ዘለዉ
زعما عبيد ولا فتو سراويت زلو او ناي حوحات غلقو حوحات يمكن او سراويت زلو يفلط يوم تبسبات نسو ماساج ناغبره زعما ناغبره خاص لفهم زخال زموكر علو هزون ابتموتون سراويت زلهم سبات ابتو غزام ماذا زلهم بني حوحات قوتا لهم بني كالي حوحات بني كالي قوتا ابو زلهم ود ولده بمنت عنقص تشيميكم نحق نورو تزيبكم نحق فلطه تزيبكم كان عنقص رايون بناي مولنغا يشيمو بريتوريا زبال عنقص يتقاسه 50 له نقبل إنا ولا خمول نجا يمسح تلكم نمول نجا نابرهان نمتى تعاليكم نمتى بمثلين نجزء لكم من سيتراي تأتيكم نمتى يدخل بروباغندا زريحون هذا تراي تأتوا بيتكم أو دخلوا شدي سشوع تعبت كويس صوميتكم كذا رولينا ناتكا قدي أسفي هذا تزار ولا زبوطيا تايماتيو زيد ربنا ما إحنا تراي تمسكيس نتراي تايماتيو بزرسي ولا فايدة يتعبر سلسة من قد زي أخريات تاني حبيب حركة تايماتيو يزول عن طول أمي تيجن እንታይ ንደምደም ዝብል ሓደ ካልኣይ እንታይ ይገበር ዝብል ምናልባሽ እንታይ ይገበር ቅድሚ ባልና እንታይ ክስዕብ እንታይ ይገበር ዝብል ንሪኦ እሞ ኣብዝኻ እውን ብደንብ ስለዝገለፅካዮ ነተናትካ ከየሱሶ ወይ ግዜ ቴሌግዜ ኸይባ ከፅፎ ስለዝገለፅካዮ ወዲ ጀነራል ታደሰ ወረደ እንታይ እዮም ዝብሉ ዘሎ ክርዳእኩም ኣብዪ ኣሕመድ ንሓንቲ ዓመት ንታደሰ ወረደ ዕድመ ስልጣን ኣናዊሕዎ ዝበሃል ዘሎ ረሳሕ ዝኾነ ፀወታ ፖለቲካዊ ፀወታ ይጥቀም ከም ዘሎ ኣብዪ ኣሕመድ ንሱ ድማ نتادس ورده بمنصر نايتي وعل بريتوريا زياو من معدار زقومه بو من قد دا يكونه كم ناتو مقابريا بخال عنكس اي حقي نسوز تقاملو ابتك زي كوينازو تقاملو زنبري برقز ابي احمد زوزو نايا ابي احمد مقابريا كخون زخل غيري شيمو زلو لذي تادس ورده تردي وري نتشما تقبيل وزلو ويس تا كرسي بزي قدس بيناي من قد تمت تا كرسي تراي تمص علي زبليو اسكا سمعوا مدحان ካብ ሙሉነጋን ካብ ብርሃን በላይ ንቀፅሉ ሳልሳይ ፌደራል መንግስቲ ነዚ ትግራይ ካብ ሸዋ ተላኣኸ ትግራይ ከመሓድር ትግራይ ክገዝእ ኣብዛ ትግራይ ከፍ ኢሉ ማለት እቲ ቃል ምስለኒ ዝብል ዘይገልፆ ካሊእ ዘይገልፆ ካሊእ ጉዳይ ኮይኑ ማለት እዚ ብረድሊ ክረአ ከሎ መሰል ዓርሰ ውሳነ ህዝቢ ትግራይ ዓርሰ ምሕደራ ህዝቢ ትግራይ ሕገ መንግስትን ሕገ መንግስታዊ ስርዓትን ህዝቢ ትግራይ ምናልባሽ እውን ዕጥቃን ዝኸፈልናዮ ዋጋ ድሕሪኡ ዝኸፈልናዮ ዋጋ من 50 عام سرعة ذكر هنس كل ما راح يستقع يخوفنا واقع بمولو هذا شيء دشيلو كارا أبي حمد ذبحان أبي سا السفرة رزقنا ذبحان سرعة ما راح حمد يقول كذا عاوز خلنا تدري حاجة مسكنا ذبحان لا حاجة مسكنا عاد ذبحان لا الفريق ذبحان لا قال إلا تقرأي على حتي أبي حمد ذبحان تريد مدلنا تريد زلعنا أهل سلاسة نتذكركم حتى يكون زلقتي مو يفلت نستاني منياتو أو ترى مش يعني تقرأي العلمان نم كلنا ما ندري عمزي تهدنا هذا ريلاتيف لا اوتونومي يعني ስለዚህ ምናልባት لما عاد امسك قال عليها انا ደግሞ ገና ስለዚህ ተጻፈት ወይ ይዱን ተሊ አሁን ገና ነው ደግ ስለዚህ ወጣ ተቀይራ ናፍታና ይውል ፍሪተሪያ ጋር አምዳ አዋሳሽ ሆም صح ወይሆኑ መሸወድ ምንጣት ታከ የምጽ የሚለው እንዲም ኮነ ነው ገራ ወስ ዘምጽ ወንዲ አይዞ ይነገርና ቆይ وزي يورد زي تغير يتخلني اياه هذا فيريفايد ناي اوفيس اوف ذا برايم مينستر دوت من يملان كان ولا تشوه تراك شو ولا يتخلد بزي قطع اول غيرهم على غيرهم خير واحد ግን بسرغن ወለ ፍርታሪያም ተቆይኑ ነገሩና እዩ ገታቸው ነገረኛ ፈሪመው ወኻሊን ታይ መልከቶ ወለ ፍርታሪያ ዘይነበረ ወይ ሰራዊት ትግራይ بحفشة زيان وحبي لازن زحلف كلكم تجارب ساعة كندي كبيد بده فتير لهم كم زلوا أبي أحمد حقاوي أقداسي ديبيتون سلزو خونه نكردانا كاب فقدو من قدي كاب زركب وتزاربو تكونتات بغربا كاب زكاتلو زلوك سمو سلز زلوخم يو سلازي تكونتات ساعة كندي يخبط كم زلو حدا ناي فرنسا غازيتا وين بزعبا أبي أحمد أب تقرأي زخطلو زلو تصحيفن يريو قنق أدمي زياك اسمعكم ከባድ እንቅስቃሴ እያደረገ ነው ብለን ነገርናችሁ። በዚያ ውስጥም አማራውን ተውት ወይ ትግሬውን ተውት ወይ ሌላውን አፋሩን ሶማሌውን ተውት ከውስጡ ወጥቻለሁ የሚለው የኦሮሞን ህዝብ እንዴት እንደማያምነው ራሱ ከዛም ከህዝቡ አይደለም ዝቅ ብሎ ኦህዴድ የሚባለው የፖለቲካ ድርጅት ውስጥ የተሰባሰበውን ራሱ እንዴት እንደማያምነው የመጨረሻ መመሸጊያ ምሽጉ እዚያው መንደር ላይ ወርዶ አንዲት ክፍለ ሀገር ጅማ ላይ ብቻ እንደሚቀር ዘርዝረን አንስተን ነግረናቸዋል። ከዚህ መካከል በእያንዳንዱ መስሪያ ቤት ውስጥ ቁልፍ ቦታ አሲዞ ያስቀመጣቸው አካላት ማንን እንዴት መቼና በምን ሁኔታ እንደሚመቱ አቅጣጫ ከሱ እየተቀበሉ የሚሰሩ የተናበቡ አካላት ናቸው።
ይሄ ጅማ አካባቢ ላይ ብቻ ያተኮረ አደገኛ ስብስብ ከዚህ በፊት አብይ አሕመድ ካብ ኢትዮጵያ ናብ ኦሮሚያ ካብ ኦሮሚያ ድማ ሕጂ ናብ ጅማ ትብል ከባቢ ጥራይ ወሪዱ ነታ ኣገዳሲ ናይ ስልጣን ቦታታት ባእታቶም ጥራይ ኣቋፃፂርዎ ከም ዘሎ እዮም ዝነግሩ ዘለዉ እቲ ንሪኦ ዘለና ድማ ገይን ሓደ ስርዓት ዘይምትእማን ክስምዖ ከሎ ኩሉ ግዜ ክጥቀመሎም ዝኽእሉ ታክቲካት ኣለዉ እሱ ድማ ከዋፅኦ ዝኽእል ሓይሊ ጥራይ ኣብ ውሽጢ ክእቱ ዝፍትን ስለዚ እቲ ስልጣን ኣብ ደቂ ጅማ ጥራይ ኣኪብዎ ከም ዘሎ እቲ ኣገዳሲ ቁልፊ ዝበሃል ቦታታት ሓደ ካብቶም ቀዳማይ ኣገዳሲ ድሕሪ ኣቢ ዝለዓለ ስልጣን ዘለዎ ወይ ገባርን ሓዳግን ተውፊቅ ዝበሃል ከም ዝኾነ እዩ ዝገልፅ ከምኡ ድማ and then General Jamal ዝበሃል ድማ ሊድስ ሪፐብሊካን ጋርድ ዝበሃል ዳርጋ ናይ ዶናልድ ትራምፕ ጋርድ እዩ እቲ ሰራዊት እቲ ማለት እዩ ኢማራት ዘሰልጠነትሉን ዘዕጠቐቶን ሓይሊ ዝበሃል እዩ which is reported 80% ጅማ ቦር ኩላቶም ደቂ ጅማ እዮም ከዓ security control ጅማ natives allegedly run the national intelligence ነቲ ኒስ ዝበሃል ሃገራዊ ስለያ እውን እንትኾነ ደቂ ጅማ እዮም ዝመርሕዎ ፌደራል ፖሊስ ንሶም እዮም ዝመርሕዎ ኣቶርኒ ጀነራልስ ኦፊስ ንሶም እዮም ዝመርሕዎ ይብላ ኣሎ ኩሉ እቲ ቁልፊ ዝኾነ ናይቲ ሃገር ክላንደስታይን ኦፕሬሽንስ ቅድሚ ሕጂ እውን እንትኾነ እዚ ቆራ ነገኛ ዝበሃል እውን ብሮይተርስ ወፂኡ ዝነበረ ሓደ ሓደገኛ ካብ መንግስቲ ተፈልዩ ዝሰርሕ ኣካል ከም ዘለዎ ነጊሮም ነይሮም ዝኾነ ኣብይ ኣሕመድ ስልጣኑ ንምንዋሕ ኩሉ ዓይነት ነገራት ንክገብር ይቃለስ ከም ዘሎ እዩ ዝንገር ዘሎ ካልእ ሓንቲ ሪፖርት ናይ ፈረንሳ ዝበለቶ ጌርና ክንውዲ ኢና አብይ አሕመድ ንስምምዕ ፕሪቶሪያ ተተርእሱ መሰል ተጋሩ ይገፍፍ ኣሎ ክትብል ፈረንሳይ ፓሪስ ዝመደበራ መጽሔት ዘአፍሪካ ሪፖርት ሰብሲባ 3 ዓመትን ፈረቓ እንድሕር ስምምዕ ሰላም ፕሪቶሪያ ፌደራላዊ መንግስቲ ኢትዮጵያ ልዕሊ 1 ሚልዮን ተመዛበልቲ ተጋሩ ናብ መረበቶም ከይምለሱ ይዓግት መሰል ዋንነት መሬቶም ይምንዝዕ ከምኡውን ሕወሓት ኣፍሪስዎ ኣሎ ክትብል እያ መጽሔት ዘአፍሪካ ሪፖርት ኣመላኺታ ቀዳማይ ሚኒስትር ኢትዮጵያ አብይ አሕመድ ንስምምዕ ፕሪቶሪያ ተተርእሱ ንትግራይ ኣብ ክልተ ግንባራት ንምክፍፋል ተጠቂሙሉ ኣሎ ዝበለት እታ መጽሔት ብፖለቲካዊ ወገን ሕወሓት ኣብ ክልተ ገሚዕዎ በቲ ካልእ ወገን ድማ መሬት ትግራይ ቆሪሱ እቶም ዝተተሓዙ መሬታት ትግራይ ኣብ ትሕቲ ቁፅፅር ኣምሓራ ከም ዝፀንሑ ብምግባርን ትግራይ የዳኽማ ከም ዘሎን እዩ ተመላኺቱ ዘሎ አብይ አሕመድ ነታ ኣብ ውሽጢ ትግራይ ዘሎ ኣብይ ኣሕመድ ስሩሑ ይገብር ኣሎ እቶም ተጋሩ እቶም በዓል ጻድቃን ደገለዶ ድበሃሉ ከንታይ ይገብሩ ኣሎ እዩ ትሕቶ ስለዚ ኣገይን ኣብይ ኣሕመድ ገይም ናቱ ንዑ ዘዋፅኦ ስልጣኑ ከናውሓሉ ዝኽእል ዘበለ ይገብር ኣሎ እቲ ትግራዋይ ዝበሃል እንታይ ክገብር ይኽእል ብኸመይ ኦርጋናይዝድ ክኸውን ይኽእል ብኸመይ ሓድነቱ ሓልዩ ክኸይድ ይኽእል ኣብኡ ዘሎ ትሕቶ እዮም ዝብልዎ ዘሎ ብዝኾነ እቲ ጉዳይ ሓድነት ናቶም ገይሮም ኣብ ነፍሶም ተመርኪሶም ንረብሓ ናይታ ትግራይ ጥራይ ክሰርሑ እንተኽኢሎም ጥራይ ክወፅዎ ዝኽእሉ እምበር በዚ ወሪድዎም ዘሎ ፈተና ፍርቂ ናቶም ኣብ ኣዲስ ኣበባ ከይዶም ከብዶም እናመሉ ኣንጻር እቲ ካልእ ፍርቂ ጥፍኣት ጥራይ ክእውጁ ዝፍትኑ እንተኮይኖም ከቢድ እዩ ክኸውን ብዝኾነ ኣገይን እቲ ብድሆ ከቢድ እናኾነ ክኸይድ ከም ዝኽእል ናይ መወዳእታ በዚያ ጌርና መሐመድ በጣም ጥሩ ሀገራችን እንደምታየው ጽምዶ የሚባለው የዩናይትድ ፍሮንት የተፈጠረው እያደገ ስርዓቱን እያስጨነቀ ነው ያለው የራሱ ማኖቨሮችን በዛ ሊያደርግ ይሞክራል ታደሰ ወረደንም ጋብዞት ሪፖርት እንዲያደርግ አድርገውታል ግን በአጠቃላይ ሰሜን ኢትዮጵያ የአማራ ክልልም ሆነ በብዙ መልኩ ደግሞ ትግራይም ሆነ አፋርን ምናምን ከጁ የወጣ ነው ያለው የኃይል አሰላለፍ ስርዓቱን በጣም ያሰጋና እሱም አዲስ ፕሮፌሰር መሐመድ ሓሰን ኣባል ናይ ፅምዶ ኮይኑ ጥራይ ደይኮነ ፅምዶ ንኣብይ ኣሕመድ መሃንኑ ኣጥፊሉ ከም ዘሎ እዩ ዝነግር ዘሎ እታ ሃገር ድማ ኩላ ካብ ኢድ ብልፅግና ወፂያ ከም ዘላ እዩ ዝነግር ኣብዚ ፅምዶ ድማ መፍትሒ ናይ ቀርኒ ኣፍሪቃ ከም ዝኾነ ኣስፊዑ ተዛሪቡ ቅድሚ ሕጂ ስለዚ ብልፅግና 900 ናይቲ ሃገር ኣይቋፀሮ የለን እቲ መንግስቲ ካብ ቁፅፅር ወፂያ እቲ ሃገር ይብላ ኣሎ ወታደራዊ ድኽመት ወይ ከዓ ወታደራዊ ምንቁልቋል እውን የጋጥሞ ኣሎ the regime's military is described as demoralized and unable to fight ሰራዊት ናቱ ብሞራል ዝወደቀ ነቲ ሃገር ድማ ንረብሓታት ናይቲ ብልፅግና ድማ ክዋጋእ ዘይደሊ ኣብዚ ኸዶ ድማ ተቐላጢፉ ዝማረኽ ወይ እውን ዝሓድም ብረቱ ከረክብ ፀገም ዘይብሉ ምዃኑ እዩ ዝንገር ሓቆም ድማ ኣብ ምንታይ ኣብ ምንቲ ብልፅግና ንኣጀንድኡ ንዓረብ ዘገልግል ዘሎ ክትመውት እውን ሃየንታ ኣለዎ the United Front a coalition of 5 major forces including the Amhara, Tigray, Afar, and Oromia is viewed as the primary engine for change. ስለዚ በቶም ዝቃለሱ ዘሎ ህዝቢ coalition ሓደ ልፍንቲ ኣብ መንጎቶም ናይ ሓይልታት ናይ ኣምሓራ ናይ ትግራይ ናይ ኣፋር and ኦሮሚያ
كمو ناي سومال مالتي حويسكا بحادو خوينم نتي قداي كفتحوون بحادو كوايلون يقبع تماغاغيل كانت نتهاجرنا مدحان مالتيو كمر ماتي جيوبوليتيكال بريشر تصاقط زولو دما كنتقملو كنكلالنا اتيك اند دغافناتو اماراتنا تدخما بزغدل زلو نتي حغاف تتقيمنا نربحنا كنقيرو لنا زبل زرباينا نسمع زلنا بحكي صبوق زخني حساب ريتون نري زلنا anyway كم تريو زلوم تقداي صمدتون كم مفتحك خون كم زغلن ኤርትራ ዝኣክል መፍትሒ ጌራ እንተላ እኳ እቲ ጉዳይ ግን far from over ተወዲኡ ወይ እውን መፍትሒ ረኺቡ ወይ እውን ትሽግርና ዘላቒ መፍትሒ ረኺቡ ኢልና ክንዛረበሉ ንኽእል ነገር የብልና ናብ ፅቡቕ ዜና ክንሰግር ኣብ መላእ ዓለም እትርከቡ ኣፍቀርቲ ኩዕሶ ኤርትራ ኣነ ምሳኹም ዘለኹ ንኣወንታት ተሰኒየ ኣባል ሃገራት ጋንታ ኩዕሶ እግሪ ኤርትራ ካብ ዝቐመናይ ውድድር ጋዜና ብሰላም ኣብ ዓድና ተመሊስና ኣለና ሕጂ ድማ ከምስ ለባና ኣብ ትሬን ንርከባ ኣለና ስለኩሉ ደገፍኩም ዝሃብኩና ሞራል ቅድሚ እነዚኣሞ ክወዳልኩም ሰላም ኣብ ሓደ ካብቶም ንፉዓት ተፃወቲ ናይ ኤርትራ እዩ ዝትርእይዎ ዘለኹም ተፃወታይ ናሆም ይበሃል ናይ ክለብ ደንደን ሚኒስትር ኦፍ ዲፈንስ ማለት እዩ ናሽናል ቲም ካብቶም ኣገዲ ናሆም ታደሰይ ገለ ካብቶም ንፉዓት ተፃወቲ ናይ ትግራዊት ክለብ እዩ ካብ ውሽጢ ኤርትራ ካብዚ ፀወታታት ተመሊሱ ንኤርትራ ምሳተወ ዝገበሮ ቪድዮ ኢና ንርኢ ዘለና ብሓቂ ደስ ዘብል እዩ እዚ እውን እቲ ዘሎ ሞመንትም ናይ ትግራዊት ጋንታ ብዝተፈላለየ መንገዲ ብሶሻል ሚድያ ጌርካ እውን መቕፃሉ ኣገዳሲ እዩ ዝኸውን ነቲ ዘሎ ሞመንትም ክንዕቅቦ ኣለና ካልእ ሓንቲ ዝሰገርኩልኩም ኣንትቦ ኣምባሳደር ናይ ስዑድያ ኣብ ኤርትራ ምስ ሚኒስትሪ ጉዳያት ወፃኢ ናይ ኤርትራ ኣቶ ዑስማን ሳልሕ ከም ዝተራኸበን they reviewed ኣብ መንጎ ክልቲኦም ዘሎ ናይ ረብሓ ናይ ክልቲኡ ሽርክነታት ከም ዝተዛተዩሉን ብርግፅ ስዑድያ ምስ ሕጂ ዘሎ ኩነታት እቲ ኣብዚ እዋን እዚ ኣብዚ ኣዋርሕ እዚ ሓደ ኣገዳሲ ልኡኽ ናብ ኤርትራ ክመፅእ ምዃኑ ብመንገዲ ፕሬዚደንት ኢሳያስ ተነጊሩ ነይሩ ግን እቲ ዘሎ ኩነታት ካልእ ስለ ዝኾነ ወልሲ እንታይ ክኸውን ከም ዝኽእል ዲፕሎማስያዊ ርክብ ተኻይዱ ከም ዝነበረ ኢና ንርኢ ዘለና ካብኡ ቀፂልና ዝካየድ ዘሎ እውን ክንርኢ ኣካዳሚ ሓደ ካብቶም ንኤርትራ ዓብይ ፖቴንሻል ኣለዎ ዝበሃል ዘሎ ተፃዋታይ እዚ ተፃዋታይ ዩኤል ሕላፉ ዝተባሃለ ወዲ 17 ዓመት ኣብ ናይ ማንቸስተር ዩናይትድ ኣካደሚ ዝነበረ ሕጂ ድማ ብቅዓት ስለ ዘለዎ ቀልጢፎም ናብ ላዕሊ ዝወስድዎ ዘለዉ ተፃዋታይ ሓደ ዓብይ ፕሮስፔክት ዘለዎን ሓደ ዓብይ መፃኢ ዘለዎን ሃገራዊት ጋንታና ድማ ዓብይ እጃም ከበርክት ዝኽእል ተፃዋታይ ምዃኑ ኣብ ምክልኻል ዘሎ ተፃዋታይ ምዃኑ እዩ ዝንገር ኣብ ምክልኻል እዩ ዝፃወት ስለዚ ሓደ ኣገዳሲ ኣዲሽን ተወሳኺ ናብታ ክለብ ክኸውን ከም ዝኽእልን ካልእ እውን ሕልፍ ክብል ከለኹ ርአዮ ዝነበርኩ ተፃዋታይ ናይ ሃምበርግ ዝኾነ ግላትሰል ሮበርት ግላትሰል ዝበሃል እውን ናብቲ ሃገራዊት ጋንታ ንክስለፍ ሕራይ ኢሉ ዝብል ፅሑፍ ርአ ነይረ ኣብ ካልእ ግዜ ድማ ብዝሰፍሐ መንገዲ ከነምፃልኩም ክንፍትን ኢና ስለዚ እሱ እውን ሓደ ኣገዳሲ ኣዲሽን ክኸውን ዝኽእል ነቲ ሃገራዊት ጋንታ ብዙሓት ካልኦት ታለንትስ እውን ናብቲ ክለብ ክፅምበሩ ከም ዝኽእሉ ኢና ንርኢ ዘለና ጎኒ ጎኒ እቲ ንገብሮ ዘለና ካብ ብሽክሌታ እውን ዝወፃና ከይመስለኩም ለንቀነ ሓንቲ ኣገዳሲ ዓወት ኣጋጢማ ኣላ ኣብዚኣ ከም ትሪእዋ ዘለኹም ኣብዚ ውድድር ዝካየድ ዝነበረ ናትናኤል መበል ሳልሳይ ደረጃ ሒዙ ከም ዝዛዘመን ኣብ ፖዲዮም ክድይብ ከም ዝኽኣለን ናይ ብሓቂ ደስ ዘብል ውፅኢት ንናትናኤል ማለት እዩ ለንቀነ ኣብ ሓያሎ ፀወታታት ፅቡቅ ዝኾነ ፀወታ የርኢ ነይሩ ኣብታ ፖዲዮም ክድይብ ዕድል ኣይረኸበን ነይሩ መስለኒ ሕጂ ግን ነታ ዝነበረቶ ፅምኣት ኣርብዩ መበል ሳልሳይ ኮይኑ ተዓዊቱ ኣሎ ኣገዳሲ ናይ ዩሲኣይ ፀወታ ስለ ዝነበረ ድማ ንዕዑ ይኹን ነታ ክለብ እውን ኣገዳሲ እዩ ስለዚ ካብ ብሽክሌታታትን ዓወታት ይመፀና ኣሎ እዩ ናይ ብሓቂ ሓያሎ ተፃወቲ ናይ ኤርትራ እውን ናብ ካልኦት ክለባት ይፅምበሩ ከም ዘለው ናይ ብሽክሌታ ተፃወቲ ማለት እዩ ከምታት ሓደ ተፃወታይ እውን ናብ ክለብ ናይ ቻይና ከም ናይ ምስግጋር ዕድል ከም ዝረኸበ ተፃወታይ ናይ ኣስቤኮ ዝነበረ ገለ ዝብል ፀብፃብ ፅሑፍ እውን ርአ ነይረ እዚ እውን ተስፋ ዝህብ እዩ ከም ትሪእዎ ዘለኹም እዚ ናትናኤል ኣብ መበል ሳልሳይ ኮይኑ ዛዚምዎ እዚ እውን ዓብ ዓወት እዩ ክንሕጎሰሉን ክንኮርዐሉን ዘለና ዓወት እዩ እንኳ ሓጎሰካ ክንብሎ ንደሊ ኣብ ሓደ ዓወት ስለ ዝረኸብና ነቲ ካልእ ክንርስዖ ኣለና ማለት ኣይኮነን ኣሌክሳንደር ይስሓቅ እውን ናብ ፀወታ ይምለስ ከም ዘሎን እዞም ጎረቤትና እውን ፅብቕቲ ደርፊ ኣውፂኦምሉ መስለኒ ከም ኢሎም ከዝርዋ ኣሌክስ ይስሓቅ ትብል ናብ ፀወታ ክምለስ ምዃኑን ሓደ ካብቶም ዓብይ ኣምባሳደር ናይ ኩዕሶ
ولا كوا هجراويت كانت سويدن وينج عالم حليفة كم زلا ودي نجير نيرانو كوي تختاتل كونجن وينج عالم ممكن ريين أنا ألكسندر إساق سلازي أجين أزوين حركة تسبليو برجس سويدناوي إن هجراويت كانت سويدن يزوكل جن we all know سنسدرون ساكن دي كرعات إرتراويان مخانهم سلازين أنا أبي كرعات سلازخونة ولا نهجراويت كانت سويدن زوكل يقول أجمع يبلان نتهجراويت كانت مورال زبان تكنيكا ودقافس كباز خلصب مخانوجن كان رسي يبلان and it's beautiful بقول له من قدي زينات صبوا زيناتات بزوح يزلهم أنا دم نقول تزلوا زيناتات نباخاتهم كانوا مساكن في تنينا كم وترو لايك مقبار سبورت مقبار نعتاتهم يخون عنان نتوم تسعوتنا نادما أبزل لو بكل ذكالكم كدقفوهم فتنو أب إنستغرام ديو أب فيسبوك ديو زلوا ما أكاونتن كلهم تم تسعوتنا بزك علينا مورالهم حفكم زبل نتهجروا جانتا يدقفوا أبالات نتهجروا جانتا كوينهم هلا هم ترى كونس ولا بحجوا نزقونه كانت تبابعهم كن كلالنا نهجرهم نخمرت دماغكم قبرهم كن كلالنا نابلكو نايلو مارس أبزك ودي تي كعسن رياض لنا أبترجم زلوا يبتي هجروا سمعتن هجروا وحدنتن أبكله حدنتنا دما مجمريا بتقلل زبالة عرسنا تومس أنا كردوم زغل بسبورت جينا كان سرص الله مالنا دحريت شعب بوليتيكا كردوم يخل نالو مارس أبزك ودي لايك مقبار شير مقبار يتوقع من حسابكم قدر في نابلكو مزات أمت درفي ني علو سليمان زقبروا كود